ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒተይ እዩ። ርግጸኛ እየ ነዛ ደርፊ ናይ ባህር ድምፃዊ በረኸት መንግስተኣብ ምስ ሰማዕኩም ንድሕሪት ከም ዝመለሰትኩም፣ ንዓይ ከምኡ ስለ ትመልሰኒ ኩሉ ግዜ፣ ብፍላይ ኣብ ናተይ ዕድመ ዘለኹም፣ ነቲ ኣብ መንጎ ኤርትራን ኢትዮጵያን ዝነበረ ኲናት ብጣዕሚ እያ ተዘክረካ፣ ናይታ ካብ 98 ክሳብ 2000 ዝነበረ ድሕሪኡ ዝነበረ መድረኽ እውን። ስለዚ ፍሉይ ስራሕ ናይቲ ግዜ እዩ። ኩሉ ግዜ ድማ ነቲ ዓቢ ዋጋ ዝኸፍል ዘሎ ምዝካርን ዓቢ ክብሪ ምሃብን ኣገዳስነት ዘለዎ እዩ፣ ነቲ ጅግና ሓይልታት ምክልኻል ኤርትራ ማለት እዩ። ንመለስ ሕጂ ናብቲ ናይ ሕጂ ዘሎ ዜናታት ክንሰግር ኢና። ዓለምና ቅልጡፍ ዝኾነ ለውጢ እያ ትገብር ዘላ። ቅንያቱ ቅንያት ናይ ብሪክስ ዋዕላ ስለ ዝኾነ ዓበይቲ መራሕቲ ናይ ዓለም ናብ ራሽያ ናብ ሞስኮ ክኣትዉ ጀሚሮም ኣለዉ። እዚ ድማ ኣብዚ እዋን እዚ ብዙሕ ትፅቢት እዩ ዝግበር ዘሎ፣ ብቁጠባ፣ ብወታደራዊ፣ ብጂኦፖለቲካዊ ኣካይዳ፣ ብፅልዋ፣ ከምኡ እውን ስግኣት ናይዚ ዓለምና ኣብ ዝተፈላለየ መንገዲ ይኸይድ ስለ ዘሎ፣ ኣሜሪካ ድማ ነቲ ዘሎ ለውጢ ንምብዳህ ኩሉ ዝከኣላ ትገብር ከም ዘላ፣ ኢቭን ነተን ዓበይቲ ሓያላት ሃገራት ዝበሃላ እውን ኣብ መሸንቆቓ መፂኣ ንኩለን ክትሓፅረንን ክትዓፅወንን ትፍትን ከም ዘላ፣ ነቲ ካብ ኢዳ ዝኸይድ ዘሎ ዕቤት ንምድሓን ኣብ ጉያ ከም ትርከብ ኢና ንርኢ ዘለና። ክሰልጣ ድያ ኣይሰልጣን ድማ ኣብዚ ቪድዮ ክምልስ ዝኽእል ኣገደስቲ ሕቶታት ክንርኢ ኢና። ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ። ፕሊስ ኣብዚ ኮርሳት ናትኹም እውን ተምሃሩ፣ ምሳና ዝተምሃሩ፣ ምሳይ ነዊሕ ዓመት ዝተምሃሩ ኣብዚ እዋን እዚ ኣብ ኢንቨስትመንት ናይ ስቶክ ማርኬት ይኹን ናይ ክሪፕቶ ፅቡቅ ዝኾነ ውፅኢት የምፅኡ ኣለዉ። ብዛዕባ ኤርትራ ድማ ናይ ዕደና ዝምልከት ኣገዳሲ ሓበሬታ ክንህብ ክንፍትን ኢና። መወዳእታ ንዞባና ዝምልከት ብዙሕ ኣለና። ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ እናበልኩ መጀመርያ ብዓለም ደረጃ ኩሉ ግዜ ኣካል ናይ ዓለም ስለ ዝኾንና ብዓለም ኢና ንጅምር፣ ሽዑ ናብ ዓድና ንመፅእ። The northeast of Asia is an increasingly hostile environment. Russia. Russia has carried out one of the deadliest strikes in months. North Korea. This is one of the most powerful missiles we've seen North Korea test. And most crucially, China. Tonight, the drumbeat of war. China poses the most consequential threat. ኣብዚ እዋን እዚ እንታይ ንርኢ ኣለና? ዳርጋ ምዕራባዊ ሚድያ፣ ብፍላይ ናይ ኣሜሪካ ሚድያ፣ ኣብዘን ሰለስተ ሃገራት፣ ራብዐይቲ እውን ኣላቶም፣ ሎሚ ቁሩብ ትለይ ረሲዖማ እዮም መስለኒ። ራሻ ቀዳመይቲ ቶፒክ ናቶም እያ። ጎኒ ጎኖም ሕጂ ናይ እስራኤል፣ ንእስራኤል ክሕግዙ ክብሉ ኢራን፣ ኢራን እዮም ዝብሉ ንምህራም ማለት እዩ። ራሻ፣ ኢራን፣ ቻይና፣ ሰሜን ኮርያ፣ እዘን ኣርባዕተ ሃገራት ካብ መልሓሶም ኣየውርድወንን እዮም ዘለዉ። እቶም ዓበይቲ ሚድያታት CBS ድዩ ዋላ MBS፣ ABC ድዩ ዋላ CNN ኦም ድዩ BBC ኦም ድዩ፣ ኩላቶም ነዚኦም ነገራት እዚኣቶም ኣይገድፍዎምን እዮም። እዚ ጉዳይ እዚ ኣብ ግዜ ምርጫ ናይ ኣሜሪካ፣ very very critical ዝኾነ ምርጫ ናይ ኣሜሪካ ኣብ ዝካየደሉ ዘሎ፣ ንስትራተጂ ናቶም ኣብዘን ሃገራት እንታይ ይመስል ኣሎ፣ ናይ ሃታ ሃታ ዝግበር ዘሎ ጉዕዞ እስከ ንርኣዮ። ሃገራት ኤስያ ልክዕ ከም ሃገራት ኤውሮጳ ድማ ራዕዲ ሒዝወን ኣሎ። መን ክመጽእ እየን ዝደልያ ዘለዋ ኣብቲ ስልጣን? እስከ ካብ ኣፎም ንስማዓዮ። To the nation's national security. Three authoritarian regimes that are coming closer together with a shared distrust, even disdain of the United States. Imagine the Cold War was Europe the front and Asia was the back. Now, highest tension is in East Asia, where China and America are kind of seeing each other eye to eye. There's a lot going on in the back theater, including Ukraine. But the real story here for the 21st century is So እንታይ ኢና ንርኢ ዘለና? ከምቲ ዝሑል ኲናት ከም ዘይኮነ ኣብዚ እዋን እዚ፣ ኣብ ዝሑል ኲናት መን እዮም እቶም ቀንዲ ዝረኣዩ ነይሮም እያ ትብል ጸኒሓ። ኣብ ዝሑል ኲናት ኤውሮጳን ኣሜሪካን፣ ራሽያ፣ ሕብረ ሶቬት ኣብ ኤውሮጳ ስለ ዝነበረት፣ ቻይና ንኔው ርሕቕ ኣቢሎም ገዲፎም እዮም ነይሮም። ድሕሪ ዝሑል ኲናት እውን እንተኾነ ንራሽያ ከም ጸላኢ ገይሮም ስለ ዘቐመጡ ኣሜሪካ፣ ኩሉ ግዜ ኣሜሪካ ጸላኢ ክህልዋ ክኽእል ኣለዎ። እንተዘየለ እዞም ኩሎም ኣጽዋር ዘፍርዩ ካምፓኒታት ምኽንያት የብሎምን ኣጽዋር ዘፍርዩሉ ምኽንያት። ስለዚ ሓደ ዓቢ ጸላኢ ክትፈጥር ኣለካ። ብሆሊውድ ጌርካ ድማ ሓይሊ ከም ዘለዎን ህዝቢ ክትእምን ክትክእል ኣለካ። ሽዑ እቲ መንግስቲ ኣሜሪካ ብምክልኻላ ኢንቨስት ክትገብር ኣለዋ ብምባል ከምኡ ክገብር ይኽእል። ካብ ግዜ ናብ ግዜ ድማ ውግእ ክትጅምር ኣለካ። ምኽንያቱ ኣጽዋር ተኸዚኑ መኻዚኖ እንተመሊኡ ይኣኽለና ክብሉ ስለ ዝኽእሉ ውግእ ክትጅምር ክትክእል ኣለካ። ገለ ካብቲ ኣጽዋር ክቃጸል ክኽእል ኣለዎ። ንዑ ንምትካእ ድማ እተን ካምፓኒታት እናሰርሓ ይሸጣ ማለት እዩ። ስለዚ ቢዝነስ እዩ እቲ ኲናት ነቲ ናይ ኣሜሪካ ዲፈንስ ኢንዱስትሪ፣ እቲ ዲፈንስ ኢንዱስትሪ ድማ ኢንዳይሬክትሊ ነቲ ምክልኻል ናይቲ ሃገርን ፖለቲካ ናይቲ ሃገርን ዝዝውር ዘሎ እሱ እዩ። በይኑ ግን ኣይኮነን። እቲ ሚድያ ገዚእዎ እዩ። ከምኡ ድማ ጎኒ ጎኒ እቲ ዲፈንስ ረብሓታቶም ምስ ዲፈንስ ተጸጊዖም፣ ምስቲ ምክልኻል ተጸጊዖም ዘሳልጡ ናይ ነዳዲ ድዩ ናይ ዕደና ድዩ ዓበይቲ ኮርፖሬሽንስ ድማ ምስቲ ምክልኻል ኮይኖም ነቲ መንግስቲ ዳርጋ ብሒቶሞ እዮም ዘለዉ። ሕጂ እንታይ እዮም ዘልዩ ዘለዉ? እቲ ቀደም ንሰብ ንምግናን ራሻ ዶ ገለ ዶ ይብሉ ነይሮም። ሎሚ ግን ናይ ሓቀኛ ተወዳዳሪ ሓይሊ ኣጋጢምዎም ኣሎ። መን እዩ ዝተወዳደረ ሓይሊ? ክንሪኦ ኢና ሕጂ። እቲ መን እዩ ዝወዳደሮም ዘሎ? ቻይና ብወገና ትፈታትኖም ኣላ። ራሻ ብወግዒ ኣብ ኲናት ንኣሜሪካን ምስ ኩሎም መሓዙታ ብመንገዲ ዩክሬን መጺኣቶ ኣላ፣ ጠጠው ኣቢሎም ኣለዉ። ኢራን በተን ናተን መሻርኽታ ገይራ ንእስራኤል ምስቲ ኩሉ ኣፅዋራት ናይ ኣሜሪካ ይብድህዋ ኣለዉ። ስለዚ ቻይና ግዜ ረኺባ ነቲ ዕድል ክትጥቀመሉ ትፍትን ኣላ። ነዚ ድማ ብኩሉ መዳይ ክንሪኦ ኢና። ምስ ናይ ብሪክስ ቁሩብ ክንትንክፎ ኢና፣ ስለ ዘይጀመረት ዋዕላ ግን ከተሓሓዘልኩም። China versus the US. In the middle of all this is South Korea and Japan, two crucial American allies. Japan and South Korea haven't always gotten along. In fact, they've got a pretty hostile history. But the two are now coming together over a mutual concern about the degrading security environment. And a key thing that unites them, that gives them a sense of security, is their alliance with the United States. So, who runs that? ሕጂ እቲ ሕቶ እንታይ እዩ? ጃፓን ዝበሃል ሃገር ኣሎ ኣብቲ ቦታ እቲ ዓብዪ መሻርክቲ፣ ኣሜሪካ መሻርክቲ ማለት እዩ። ደቡብ ኮርያ ዝበሃል ድማ ኣሎ። ንክልቲኦም ድማ ሰሜን ኮርያ እቲ ስግኣት ናትና ዝብልዎ ነይሮም ቀደም። ሕጂ ግን ቻይና ስግኣት ናትና ኮይኑ ኣሎ። ስለዚ ንጃፓንን ንደቡብ ኮርያን ኣሜሪካ ጋራንቲ ብዙሕ ገንዘብ ይኸፍልዋ፣ ብዙሕ ኣፅዋር ይገዝኡላ። ንሳ ድማ ዝኾነ ፀላኢ ከይሃርሞም ጋራንቲ ዝኣተወትሎም እያ። ስለዚ ኣብቲ ቦታ እቲ መፅያ ነዘን ሃገራት ሴፍቲ ናተን ክትሕልወለን ትፍትን ኣላ። በቲ ሓደ ድማ ሰሜን ኮርያ ዝበሃል ሓያል ሃገር እናኾነ ይመፅእ ኣሎ፣ ወታደራዊ ዓይኒ እንተሪኢኻዮ። ቻይና ኣብዚ እዋን እዚ ከም ቀደም ኣይኮነትን ዘላ፣ ኣግረሲቭሊ ክትከይድ ትፍትን ኣላ እዮም ዝብሉ። An election just around the corner. How high are the stakes for this region? It's very high because US is essential. Trump presidency was one that was built on chaos in many different ways. And of course, not all of it was bad. The perception is that a Kamala Harris presidency will be, in many ways, a continuation of the Joe Biden administration. The US presence is particularly strong in this region. ሕጂ እንታይ እዩ እቲ ምርጫ ናይ ኣሜሪካ? ነዘን ሃገራት ብምልአን ናተን ውሕስነት ኣሜሪካ እትህበን ዝነበረት ናይ ዶናልድ ትራምፕ ምምፃእ ዓብዪ ስግኣት እዩ ዝፈጥረሎም ዘሎ። ምክንያቱ ዶናልድ ትራምፕ ከምቲ ናይ ጆ ባይደን፣ ጆ ባይደን ባዕሉ ስለ ዘየመሓድር፣ እቲ ብድሕሪ መጋረጃ ዘመሓድር ድማ ነዚአን ሃገራት ከምቲ ዘለዎ ክቕፅላ እየን። ትራምፕ ግን ነቲ ብድሕሪ መጋረጃ ዘሎ ስለ ዘይቅበሎ፣ ኣብ ገሊኡ ክቕበሎ ክእል ይኸውን፣ ኣብ ዝበዝሕ ነጥብታት ግን ስለ ዘይቅበሎ፣ ብፍላይ ድማ ንኤውሮጳ ይኹን ንጃፓን ንገለመለ ብጥርሑ ወይ እውን ብውሕዱ ክከላኸለሎም ኣይደልን እዩ። ልዕሊ ኩሉ እቲ ሃገር ኣሜሪካ ትኸዶ ዘላ፣ ንኣሜሪካ ቀዳምነት ንኣሜሪካ ጥራይ ክህብ ስለ ዝብል ዘሎ። እዚኣ ሕጂ እዛ ኣርእስቲ እዚኣ ክመልሰልኩም እየ። መጀመርያ ግን right now ሕጂ ዘጋጥም ዘሎ ኩነታት ድማ ኣብዚ ንርአ። There's a lot of interesting stuff. ህንዲ ኣብዚ እዋን እዚ ምስ ኣሜሪካ ኣብ ምትፍናን፣ ኣሜሪካ ንህንዲ ክትፈትዋ እንድያ ትደሊ ዘላ፣ ግን ህንዲ ኢዳ ምሃብ ስለ ዝኣበየት ንህንዲ ክትቅርቅራ ትደሊ ኣላ። ምክንያቱ ንህንዲ እንተኸሲራ ማለት፣ ሕጂ ስምዕዎ what's going on፣ ኣብዚ ብጣዕሚ ዘገርም ምዕባለታት እዩ ዝግበር ዘሎ። ቻይናን ራሻን ኣዝየን ጥቡቕ ዝምድና ገይረን ኣለዋ። ኣካል ናይ ብሪክስ ኣዝያ ኣገዳሲት ሃገር ዝኾነ ድማ ህንዲ ኣላ። እዛ ህንዲ ትበሃል ግን ወዲ መንጎ ኣሜሪካ ክትስሕባ ካብቲ ብሪክስ ከተውፅኣ ትፍትን ኣላ። ንህንዲ እንተተዓዊቶምሉ ብዘይ ህንዲ ብሪክስ ሓንቲ ይከውን እዩ ክንብል ኣይንኽእል ኢና። ቻይና እዩ ዓንተር፣ ራሻ ድማ እቲ ወታደራዊ ዓንተር ማለት እዩ። ህንዲ ምስኦም ተቐፂላ ግን ነቲ ብሪክስ መሊሳ መሊሳ ክትሕይሎ ስለ ትኽእል፣ ህንዲ ድማ ኣብዚኣ እዋን እዚኣ ምስ ቻይና ዝነበሮም ናይ ዶብ ኣብዚኣ ሕጂ ነዛ ቪድዮ እናገበርኩ ከለኹ ኣብ ሓደ ስምምዕ በፂሖም ኣለዉ። ስለዚ ኣብ ራሻ ምስ ተራኸቡ ናይቲ ብሪክስ ዋዕላ ኣገደስቲ ምዕባለታት ክግበር ከም ዝኽእል እዩ ዝንገር ዘሎ። ንዑ ገዲፍና ግን ኣሜሪካ ንህንዲ ይኹን ንቻይና እዚ ትገብሮ ዘላ መንገዲ በዚያ መለክዕ እስከ ንስማዓያ። The real reason the United States is after India. Well, this, I think, is the real reason about what India is going to do in the next BRICS summit. There's a big, big history behind it. All the countries other than the United States are watching aghast at the way the US is running up its debt. You want to get an idea of how much debt is increasing per second? Hold on to your breath. It is $100,000 per second. 100, 200. ትሰምዑ ኣለኹም ዶ? ኣብዚ እዋን እዚ ብዙሕ ነገራት እዩ ዝቀያየር ዘሎ ኣብ ዓለምና። And I am really, really glad እዚ ሓበሬታ እዚ ናባኹም የብፅሖ ብምህላወይ። ኣነ ንባዕለይ ዘገርመንን ኣዝዩ ዝምህረንን ሓበሬታ ስለ ዝኾነ ናባኹም ከስግሮ ከለኹ ድማ ብሓደ ክንዓብየሉ ከለና ንቅሓት ናትና ዝለዓለ ደረጃ ክኸውን ይኽእል እዩ። Right now ኣሜሪካ በቃ ከምዚ ደስፐሬሽን ይብልዎ፣ ናይ ግድን ናይ ዓቕሊ ፅበት፣ ከመይ ጌርካ ነቲ ዝነበረ ኩነታት ጠጠው ተብሎ፣ ነዚ ናይ ለውጢ ሓይሊ ብቻይና ድዩ ብገለመለ ካብ ዶላር ዝህደም ዘሎ ኩሉ ከመይ ጌርና ጠጠው ከነብሎ ንኽእል? ዳርጋ ብምሉእ ማርሻታት ናታ ሂባ እያ ትኸይድ ዘላ። ከምዚ ዓይኒ የብለይ ስኒ የብለይ እያ ትኸይድ ዘላ። ሓደ ከምኡ ዘግብሮም ዘሎ ድማ እቲ ዕዳ ናቶም ካብ መጠን ንላዕሊ ኣሰካፊ እናኾነ ይመፅእ ስለ ዘሎ። ዕዳ ናይ ኣሜሪካ ብክንደይ ይውስኽ ኣሎ እስከ? እዚኣ ኩሉ ግዜ ዘክርዋ። ኣብ ሓንቲ ሰከንድ፣ ሰከንድ እንታይ ዓይንኹም ዓሚትኩማ ብር ከተብሎ ከለኹም ሓደ ሰከንድ እዩ ኦልሬዲ። ኣብ ሓደ ሰከንድ ብ100,000 ዶላር ይውስኽ ኣሎ። 100,000፣ 200,000፣ 300,000፣ 400,000፣ 500,000 እናበልኩም ኪዱ ብሰከንድ፣ 60 ሰከንድ ክትበፅሑ ከለኹም ክንዲ ምንታይ ከድኩም ኣለኹም? 600,000 ከድኩም ኣለኹም ማለት እዩ፣ ወይ something like that። So እንታይ ኢና ንዛረብ ዘለና? ዘገርም ደረጃ ሌቨልስ ኢና ንዛረብ ዘለና። ካልኩሌት ካበይ ኣምፅእዎ? ስምዕዎ ሕጂ። 200, 300, 400, 500. You get the idea, right? That is how fast the United States is running up its debt. Now, some of you are math wizards. You're going to ask me, how did I arrive at this number? Here we go. So if you take 100,000 a second, multiply it by 60, by 60, and by 24, you get 8.64 billion debt per day, and it comes to close to 776 billion per quarter. So, እቲ ካበይ ኣምፂኻዮ እዚ ቁፅሪ እዚ ካበይ መፅዩ ምናልባት ክትብሉ ትኽእሉ ኢኹም። 100,000 ዝረብሑ 60፣ 100,000 ዝረብሑ 60 ሰከንድ፣ ዝረብሑ 60 ደቂቕ፣ ዝረብሑ 24 ሰዓታት ኣብ መዓልቲ፣ ንመዓልቲ ክንደይ ቢልዮን ዕዳ ትገብር ኣላ? 8.6 ቢልዮን። ንሓደ ኮርተር ማለት ድማ ንሰለስተ ወርሒ ማለት እዩ፣ 776። ዳርጋ ናይ ዓመታ ዕዳ ድማ 1.8 ድዩ ገለ ትሪልዮን እዩ ኮይኑ ነይሩ እቲ ዝሓለፈ ዓመት። ስለዚ እቲ ካልኩሌሽን ካብቲ ሪያሊቲ ዝተበገሰ እዩ፣ ብህውተታ ዝመፀ ኣይኮነን። ምናልባት ኣነ ነዚ ሓበሬታ ዝህበኩም ከለኹ ፀረ ኣሜሪካ ወይ ገለ ከይመስለኩም፣ ትክክለኛ ሓበሬታ ከም ዝህበኩም ብክልተ ሰለስተ ሶርስስ ከእምነኩም ስለ ዝደሊ እየ። ኣብዚ ስምዑ ሕጂ። National debt and struggling markets. Inflation and volatility are hard to escape from. Now, analysts also predict another high debt for the country, as neither of the presidential candidates are looking at reducing spending. Now, this comes as the price of gold has So, ኣብዚ ረኣዩ እንታይ ትርእዩ ኣለኹም? ኣብዚ እቲ ኣብቲ ድሕሪት ትርእይዎ ዝጸናሕኩም ብልጭልጭ ዝብል ዝነበረ ካብ ሰከንድ ንላዕሊ ዝውስኾ ዘሎ እቲ ዕዳ እዩ። Right now ዕዳ ናይ ኣሜሪካ ብድምር 35 ትሪልዮን፣ 35.7 ትሪልዮን። ስለዚ ኣብዘን ቀረባ ምናልባት ክሳብ ሓድሽ ዓመት እውን እንተኾነ ወይ እውን ኣብ ቀዳሞት ኣዋርሕ ናይቲ ዝመፅእ ዘሎ ዓመት 36 ትሪልዮን ክኸውን ከም ዝኾነ እቲ ዕዳ። እዚ ዕዳ እዚ ቁፅሪ ክመስለና ይኽእል እዩ። እዚ ዲዶላራይዜሽን ዝበሃል ካብ ዶላር ወፃኢ ካልእ መንገዲ ክንገብር ክንክእል ኣለና። ሬኮርድ ለቨል ወርቂ ክንገዝእ ኣለና ዝብል ፅንሕ ኢለ ከርእየኩም እየ። ወርቂ፣ ምክንያቱ ኤርትራ ሃብቲ ናይ ወርቂ ብብዝሒ ከም ዘለዋ ይግለጽ ኣሎ። ኣብዚ ሓድሽ ሓበሬታ ዝወፅእ ዘሎ ክንሪኦ ኢና። ወርቂ ድማ ሬኮርድ ሃይ በፂሑ ኣሎ። ኩሉ ካልኦት ኣሰትስ እውን ንላዕሊ ገፁ ይኸይድ ኣሎ። ስለምንታይ? እምነት ኣብ ዶላርን ኣብዚ ናይ ኤውሮጳ ካረንሲታትን ስለ ዝጎድል ዘሎ፣ እሱ ድማ ነቲ መድረኽ ይቀያይሮ ስለ ዘሎ። እዚ እንታይ እዩ ዝነግረና ዘሎ? ዓለምና ብቕልጡፍ ትቕየር ኣላ ክንብለኩም ከለና ካብ ዜሮ ዝተበገሰ እዩ። ስለዚ እዚ ናይ ዶላር ሕጂ ስምዕዎ፣ እንታይ እዩ ትርጉም ናቱ? ሕራይ ኣሜሪካ ዕዳ ናታ ወሲኹ፣ ንዓኻ፣ ንዓኺ፣ ንዓይ፣ ንነፍሲ ወከፍና ይጸልወና ኣሎ። ስለምንታይ? ስምዕዎ ኣብዚ። Per quarter. The recent numbers were around 500 plus billion per quarter, the debt that it was rising. The recent numbers said something around 500 billion per quarter, but you get the idea, right? So this will be achieved in the next few quarters. So the number that it is going up by 100,000 per second, the debt, is mind-boggling indeed. So where is the United States spending all its money? Here was the 2022 United States budget, and it came from Council on Foreign Relations. I'll give you the link. That actually is a must read because you understand where the money is going. In fact, this will give you an idea of where the money is going. But if you want a little bit more in-depth detail, where all the money is going, that has a lot of እዚ ትርእይዎ ዘለኹም ስእሊ፣ let's, give me one interactive second. Charts and I Give me a second, sorry. እዚ ትርእይዎ ዘለኹም ስእሊ ገንዘብ ናይ ኣሜሪካ ኣበይ ይኸይድ? ኣሜሪካ ዘለዋ ገንዘብ ሲ ናበይ ተጥፍኦ ንዝብል ቀዳማይ ኣብ ላዕሊ እንታይ ትርእዩ ኣለኹም? እዚ ኣብ ገምጋም፣ ብናይ ገምጋም ናይ 2022 ዝመፀ ገምጋም ኢና ንዛረብ ዘለና። ስለዚ 8 ፐርሰንት ናይቲ ገንዘብ፣ ናይቲ ባጀት ናይቲ መንግስቲ ኣሜሪካ ማለት እዩ፣ 8 ፐርሰንት ናቱ ናብ ዕዳ ምኽፋል እዩ ዝኸይድ ማለት እዩ። ናብ ዕዳ፣ ነቲ ዕዳ ዘለዎም ኢንተረስት ናቱ ምኽፋል፣ ነቲ ዕዳ ዘይኮነ ነቲ ወለድ ናይቲ ዕዳ ንምኽፋል ይጥቀሙሉ ኣለዉ። 12 ፐርሰንት ናን ዲፈንስ፣ ናን ዲፈንስ ዘይኮነ ማለት እዩ። 14 ፐርሰንት ድማ ኣብቲ ዲፈንስ ናቶም ዝኸይድ ከባቢ 910 ቢልዮን ይብልዎ ኣለዉ። ሕጂ እዚ ናይ 2022 እዩ። ካብ 2022 ክሳብ 24 ኣሜሪካ ዕዳ ናታ ብሬኮርድ ለቨል እዩ ወሲኹ። ስለዚ እቲ ቁፅሪ ኩሉ ተቐይሩ ከም ዘሎ፣ ብፍላይ እቲ ዕዳን እቲ ኢንተረስት ናቱን ከም ዝወሰኸ፣ ልዕሊ ኩሉ ድማ ኣብቲ 2022 ኣሜሪካ እቲ ኢንተረስት ሬት ናይቲ ሰንትራል ባንክ ብዙሕ ኣይወሰኸን ነይሩ። ካብ 2022 ግን እቲ ፌደራል ሪዘርቭ ዝበሃል ናይ ኣሜሪካ ንላዕሊ ስለ ደየቦ፣ እቲ ክፍሊት ናቶም ናብ ከባቢ 1 ትሪልዮን፣ ኣብዚኣ ትመፅእ ዘላ ዓመት ትሪልዮን ክኸውን ከም ዝኾነ ንዓመት ዝኸፍልዎ ንወለድ። ስለዚ እቲ ዕዳ ካብቲ ወለድ ጥራይ በበይ ትሪልዮናት እናወሰኸ ክኸይድ ምዃኑ እዮም ዝነግሩ ዘለዉ። ምክንያቱ ወላ ነቲ ወለድ እውን ብዕዳ እዮም ዝኸፍልዎ ዘለዉ። So ካልእ እቲ ኣብ ኣሜሪካ ዘለኻ ሶሻል ሴኩሪቲ 19 ፐርሰንት ጥራይ እዩ። ንሜዲኬር ዝበሃል ነቲ ናይ ጥዕና 12 ፐርሰንት፣ ሜዲኬድ ዝበሃል 9 ፐርሰንት፣ ኢንካም፣ ኣበይ ኣሎ ትሕተ ቅርፂ ዝብል ተሪኻ ኣደር 8 ፐርሰንት። ስለዚ ምናልባት it's very very little budget ኣሜሪካ ኣብ ካልእ ናይ ትምህርቲ ድዩ ናይ ጥዕና ድዩ ናይ ገለ መለ ክኸውን ገንዘባ እናጎደለ እዩ ዝኸይድ ዘሎ። እቲ ዝዓበየ ምክልኻል፣ ድሕሪኡ ድማ ኣብ ጥቁ መን በፂሑ ኣሎ? እቲ ወለድ ናይቲ ዕዳ። እዚ ድማ ንናይ ኣሜሪካ ኤቢሊቲ፣ ዓቕሚ፣ ነቲ ቁጠባዊ ጭዋዳ ናታ፣ ኢኮኖሚ ናታ ሓያል ኮይኑ ንኻልእ ነገር ንኽፀሉ እናጎደላ እዩ ዝኸይድ ዘሎ። ምክንያቱ ንኣብነት ንስኻ ክሳብ ዓንቀርካ ዕዳ እንተለካ እንታይ ኢኻ ትገብር? ዝርካበን ገንዘብ ኩለን ነቲ ወለድ ኢኻ ክትከፍል ትፍትን። እቲ ወለድ ትኸፍል ተኮይንካ ወላ ብዙሕ ደሞዝ ይሃልኻ እንታይ ዝኸውን? ኩሉ ናብቲ ወለድ ስለ ዝኸይድ ጥራይካ ትተርፍ ማለት እዩ። ኣሜሪካ ድማ እቲ ፀገም ናታ እሱ እዩ። ወላ ባጀት ናታ ዓብዪ ይኹን እቲ ገንዘብ ናብ ወለድን ናብ ገለን ስለ ዝጠፍእ ዘሎ፣ ድሕሪኡ ድማ ናብቲ ናይ ኣፅዋር ስለ ዝኸይድ ዘሎ፣ እቲ ናይ ኣፅዋር ድማ ንኣሜሪካ ፍሉይ ረብሓ ዘምፅኣላ ኣይኮነን። Charts, and I encourage you to read that article. Net interest payment, that is interest payment towards the debt that is already accumulated by the US, that is about 475 billion. Discretionary spending of around 26% of and 8.6 billion per day. That is how fast the US debt is rising. Now, let's take a look at what was happening in the BRICS meetings. BRICS was meeting for, you know, every 3 months, 4 months, whatever, and they were seeing all these things rise up, and they were getting really concerned. What is going on? Every time the United States prints money like this, it actually, because the world is based on the United States dollar as a reference, the more the US prints, the more diluted your holdings of the ሕጂ ገለገሌና ብትኽክል እቲ ዝበሃል ዘሎ ነገር ኣይርዳኣናን እዩ። ሓቂ እዩ ድማ ከቢድ ስለ ዝኾነ ኣሜሪካ ፕሪንት ገይራ ንዓይ እንታይ እሞ እንታይ ምልከተኒ ክትብሉ ኢኹም። ኖ፣ ሕሰብዎ። ኣብ ኤርትራ ወይ I don't know ብንእሽተይ ቁጠባ ክትሪኦ ከለኻ ኣብ ሓደ ከባቢ ሲ ኣብ ኩልኻ መ100 ቅርሺ ኣለካ። ተረዲኹም ኣለኹም? ኣብ ሓንቲ ከተማ ንእሽተይ ትቕመጥ ኣለኻ፣ 20 ሰብ ኣለዋ ንበሎ፣ ኩሉ ሰብ ከዓ 6,000 ዶላር ኣለዎ ንበሎ። እዚ እዞም 6,000 ዶላር ዘለዎም ከይዶም ካብቲ ድኳን ዘሎ ኣብቲ ድኳን ድዩ ኣስቤዛ ገለ መለ ክገዝኡ እዮም። ካብዞም 1,000 ሰባት ግን ሓደ ሰብ ነቲ ገንዘብ ፕሪንት ስለ ዝገብሮ፣ ሰሪሑ ዘይኮነ ፕሪንት ይገብሮ። ስለዚ ነቲ ዘሎ ቀረባት ንሱ ተወሳኺ ወረቐት ስለ ዘለዎ፣ እቲ ወረቐት ከዓ ከም ገንዘብ ስለ ዝቑፀር ዘሎ፣ ከይዱ ካብቲ ዕዳጋ ከም ድሌቱ ክገዝእ ክጅምር እዩ። ኤክስትራ ነገራት ክገዝእ ክጅምር እዩ። ሽዑ እቶም ኣፍረይቲ እቲ ቀረብ ናቶም እናጎደለ ስለ ዝኸይድ፣ ወረቐት እናበዝሐ ስለ ክኸይድ ከሎ እንታይ እዮም ዝገብሩ? ዋጋ ከንህርዎ እዮም ዝጅምሩ። ኢንፍሌሽን ክበሃል ከሎ መንግስቲ ኣሜሪካ ኢንፍሌሽን ካበይ ከም ዝመፀ ገይሩ ወይ ካዞም መንግስታት ናይ ኤውሮፓ ኢንፍሌሽን ሲ ራሻ ፈጢራ ተገለ። ኖ፣ ንሳቶም ገንዘብ ፕሪንት ብምግባር እዮም ዝፈጥርዎ ዘለዉ። ኣብ ባንክኻ ዘሎ ገንዘብ ድማ ኩሉ እቲ ገንዘብካ ቫልዩ ናቱ ናይ ምግዛእ ዓቕሚ ናቱ ከም ዝቕህም እዮም ዝገብርዎ ዘለዉ። ስለዚ እዚ ገበን እቲ ዝዓበየ ገበን እዩ። እዚ ሰብ ርሂፁ ንዘምፅኦ ዘሎ ገንዘብ ደም ርሂፁ ንዘምፅኦ እሞ ኣብ ክውህለለሉ ኢሉ ዘቐምጦ ዘሎ ባንኩ ኣብኡ ኮፍ ኢሉ ከሎ እቲ ዋጋ ናይቲ ምግዛእ ዓቕሙ እናቀሃመ እናቀሃመ እናቀሃመ። ኣስቤዛ ከይድኩም ረእይዎ ኣብ ሱፐርማርኬት ቅድሚ 2 ዓመት 100 ዶላር እንታይ ይግዛኣልካ ነይሩ? ሎሚ እንታይ ይገዝኣልካ ኣሎ? እዚ እንታይ ማለት እዩ? ገንዘብካ ብወረቐት ተቐሚጡ ዘሎ ኣብቲ ባንኪ ሲ ናይ ምግዛእ ዓቕሙ ክንዲ ምንታይ ጎዲሉ ከም ዘሎ። እዚ እንታይ ይገብረካ? እቲ ኢንፍሌሽን ይበልዖ ኣሎ ነቲ ገንዘብካ፣ ልክዕ ከም ፍልሖ ከም ነቐዝ ይበልዖ ኣሎ ናይ ምግዛእ ዓቕሙ። ስለዚ ንስኻ ነቲ ገንዘብካ ኣብ ካልእ ቫልዩ ክውስኽ ዝኽእል ኣሰትስ፣ ዋላ እውን ወርቂ እንተኾነ፣ ዋላ እውን እቲ ዝበለፀ እቲ ኢንቨስትመንትታት ካልኦት ተገበርካ፣ ወርቂ እውን ብዓይኒ ኢንቨስትመንት ስእልካ እቲ መጋየፂ ፅቡቕ እንድዩ፣ ግን ንሱ ንባዕሉ ክስረቕ ስለ ዝኽእል ሪስክ ስለ ዘለዎ፣ ካልእ ክትገብር ዘይትኽእል ተኮይንካ ዋላ ወርቂ እቲ ፊዚካል ወርቂ ምግዛእ እውን ዝበለፀ እዩ ክነግረኩም። ንኣብነት ኣብ ኣፍሪቃ ዘለኹም ሰባት ከይስረቐኩም ከይምንጠለኩም ደኣ እምበር ወርቂ ምግዛእ ዝሓሸ እዩ። ኣብ ስታክ ማርኬት ኣብ ክሪፕቶ ኢንቨስት ክትገብሩ ዕድል ስለ ዘይብልኩም ወይ እንተዘየሎ ኮይኑ ወርቂ ገዚእኻ ምቕማጥ እውን እቲ ዝበለፀ ልቦና እዩ። I'm giving you this as an advice። ስለዚ ሃገራት እውን ከምኡ እየን ዝገብራ ዘለዋ፣ ፅንሕ ኢለ ክርእየኩም እየ። እንተ ካብ ወፃኢ ዘለኻ ግን ኢንቨስት ክትገብር ክትፍትን ኣለካ። እዚ ከዓ ኢንቨስትመንት ንምዕቡል ስለ ዝኾነ ገለ ዘይኮነስ ግዴታ እዩ። ንዑ እንተደይ ጌርካ ገንዘብካ ናብ ወረቐት እዩ ዝቕየር ዘሎ። ዓለምካ ትቕየር ኣላ። ሕጂ እንታይ እዮም ዝገብሩ ዘለዉ? ንሱ ንግደፎ፣ እዚ ናይ ግሊ ነገር። ብራዚል ሉላ ዳ ሲልቫ ዝበሃል ናይ ፕሬዚደንት ናይ ብራዚል ዘሎ፣ ስለምንታይ ኢና ናይ ኣሜሪካ ጥራይ ንባጤራ ንንግዲ ንጥቀመሉ? እዞም ብሪክስ ዝበሃል ንሓድሕድና ብባጤራና ዘይንነግድ ዝብል ሓሳብ ኣቕሪቡ ኣሎ። ደቡብ ኣፍሪካ፣ ኣብ ደቡብ ኣፍሪካ ዝነበረ ቅድሚ ዓመት ኖ እቲ ናይ ባጤራ ናይ ብሪክስ ባጤራ ዝብል ንግዜኡ ክንገብሮ ይንኽእል ኢና፣ ንግዲ ኣብ መንጎና ዘሎ ግን ክዓቢ ክኽእል ኣለዎ ኢሎም። ከም ውፅኢት ናቱ ድማ ንኣብነት ኢራን ረእይዋ፣ ኩሉ እቲ እገዳታት ዘለዋ ከመይ ጌራ ምስ እገዳታት ከላ ቁጠባ ናታ ንላዕሊ ይኸይድ ከም ዘሎ። ስለምንታይ? ኣባል ናይ ብሪክስ ስለ ዝተቐየረት ምስ ብሪክስ ትገብሮ ዘላ ንግዲ ድማ ነታ ሃገር ሓድሽ ትንፋስ ሓድሽ ኦክሲጅን ኮይንዋ ኣሎ። ፅንሕ ኢለ ከርእየኩም እየ። እናተሓሓዝናዮ ክንከይድ ክንፍትን ኢና። Of the US dollar become. However, there's a problem. The debt to GDP ratio of the United States now stands only third from the top. The most is Japan, then comes Italy, and the third one is the United States. How did things come to this? Well, you can explain like, okay, it was because of COVID, it was because of this, it was because of that, and whatever it is, there has been no attempt to rein in the spending. In fact, if anything, it's gone up even more. So this is one reason. So ኣሜሪካ ነቲ ዘለዋ ዕዳ ክትቆፃፀሮ ኣይከኣለትን። ነቲ ዕዳ ከተጉድሎ ስለ ዘይከኣለት ብምፍርራህ ጥራይ ጠጠው ከተብል ትፍትን ዘላ። ንህንዲ ተፈራርሃ፣ ንሃገራት ዓረብ የፈራርወ። ንኣብነት ኣብዚ ዘሎ ሕጂ ሓደ ካብቲ ኣብዚ እዋን እዚ ኣዛራቢ ኣርእስቲ ኮይኑ ዘሎ ክልተ ነገራት ክንርኢ ኢና። እዚኣ ቶፒክ እዚኣ እገዳ ምስዚ ናይ ብሪክስ ዝኸዶ ዘሎ እገዳስ እንታይ ጽልዋ ክህልዎ እዩ? ሃገራት ተኣጊደን ዘለዋሲ ካብዚ ኩነታት እዚ ብኸመይ ክጽለዋ ይኽእላ ንዝብል ኣርእስቲ ኣብዚ ተንኪፎሞ ነይሮም። እስከ ረእይዎ። Just give me a second። እታ ቪድዮ የላን። ነዚኣ እናሰማዕኩም ጽንሑ። ሓደ ሓደ ግዜ ከምኡ እዩ፣ ኤክስፓየር ገብር እቲ ሰሽን። Here's one reason why the BRICS countries have been saying, "Look, this system is not going to work because we're all getting diluted, we're all getting burdened for something that we are not doing." So, Brazil's President Lula da Silva proposed a BRICS common currency for trade and investment to reduce reliance on the US dollar. By the way, I'm going to give you all the data about how much of the world's transaction takes place using the US dollar today. You'll get talk at the BRICS summit in Russia about the new era of sanctions, in the sense that clearly US hegemonic sanctions no longer function. They are targeted at Russia, at Iran, at China. They just don't work. But a lot of these countries, like the UAE, Saudi Arabia, Egypt, so many countries, I can't even name them all, they will be told repeatedly by the United States and their embassies in their countries about third-party sanctions. Will that be a topic of discussion in Kazan? ሓደ ካብቲ ኣገዳሲ ነጥቢ ኣብዚ ናይ ብሪክስ ዓለም ድማ ብኣንክሮ ትጽበዮ ዘላ፣ ኤርትራ ድማ ልዕሊ ማንም ትጽበዮ ዘላ ክኸውን ዝኽእል ኣርእስቲ እንታይ እዩ? እዘን ሃገራት ናይ ብሪክስ፣ ቭላድሚር ፑቲን ድማ እዛ ነጥቢ እዚኣ ብጽቡቕ ክሰርሓላ እዩ፣ ክሰርሓላ ምዃኑ ነጊሩ ነይሩ። ናይ ሆፕ ይሰርሓላ ክኸውን። እገዳ ናይ ኣሜሪካ ዩኒላተራሊ ባዕላ ዝኣገደቶ ሲ ሰከንዳሪ ካልኦት ሃገራት ከምዚ እገዳ ንክትገብር ክትግድድ እያ። ንኣብነት ሰከንዳሪ ሳንክሽን ዝበሃል ኣሎ። ኣሜሪካ ንኤርትራ ኣጊዳታ ኣላ ምሽ ንብል ኣለና። ኣሜሪካ ንኤርትራ እንተ ኣጊዳታ፣ እቲ ጸገም ናይ ኣሜሪካ ንግዲ ጠጠው ኢልዋ ኤርትራ ማራ ኣይምተሃሰየትን። እቲ ጸገም ግን እንታይ ይብሉ? ንሕና ኣጊድናያ ዘለና ሃገር ምስኣ ትነግድ ዘላ ካምፓኒ ምሳና ከም ዘይትነግድ ክንገብራ ኢና ይብሉ። ሰከንዳሪ ለቨል ኦፍ ሳንክሽንስ ዝበሃል ኣሎ። ስለዚ ሓንቲ ካምፓኒ ኣብ ስዑድያ ዘላ ምስ ኤርትራ ክትነግድ ከላ ኣሜሪካ ነጊዳታ ስለ ዘላ፣ ኣሜሪካ ኣጊዳታ ንዘላ ሃገር ምስኣ ክትነግድ ተተረኺብካ ንዓኻ እውን መቕጻዕቲ ኣለካ ስለ ዝብልዎም፣ ሃገራት ነቲ ናይ ኣሜሪካ ናይ ኤውሮጳን እገዳ በፍንጫ ከይፈተዉ ንክኽተልዎ ይገብሮም። ስለዚ ኣሜሪካ ጥራይ ኣጊዳቶ ዘላ ዝበሃል ዘረባ ሓሶት፣ ካብቲ ክውንነት ዝረሓቐ እዩ። ሰከንዳሪ ለቨል ሳንክሽንስ ዝበሃል እተን ሃገራት ካልኦት ነቲ ናይ ኣሜሪካ ንክቕበላ፣ ነቲ እገዳ ንሳተን እውን ንኸውርዳልካ ትግድደን ማለት እዩ። ስለዚ ብሪክስ ነዚ ኩነታት እዚ ንክቕይሮ መደብ ኣለዎ ድዩ? ምክንያቱ እዘን ሃገራት እዚኣተን ምሳኹም ዘለኹም ሜይቢ ቻይናን ራሻን ንኣሜሪካ ኪድ ባዕልኺ ትፈልጢ ክብሎ ዓቕሚ ኣለዎም። ግብፂ ድዩ፣ ኢማራት ድዩ፣ ስዑድያ ድዩ፣ ኢራን እውን ባዕልኺ ትፈልጢ ክብላ ክእል እዩ። ሳውት ኣፍሪካ ድዩ፣ ኢትዮጵያ ድዩ ሲ ነቲ ኣሜሪካ ኣውሪዳቶ ዘላ እገዳ ባዕልኺ ትፈልጢ ክብሉ ሲ ዓቕሚ ኣለዎም ድዮም? ባፍንጫ ከም ዝቕበልዎ ክትገብሮም እያ። እዚ ቶፒክ እዚ እንታይ ክዝረበሉ እያ? ብሪክስ እንታይ እንታይ ክበሃለሉ ዝኽእል ንዝብል እስከ ንስማዕ። On how to oppose US dictating terms of trade in some kind of way to allow free trade against the wishes of NATO powers? Absolutely. I think that will be one of the central points to discuss in Kazan. And I think that they will also focus on what they call secondary sanctions, sanctions against companies of third countries. If you look at the list of companies sanctioned by the United States outside of the Russian Federation, number one is China. But number two is exactly the United Arab Emirates, because it's an important financial hub, and many transactions go through Dubai and through Abu Dhabi. So the question is how to define. So እንታይ ዝብል ዘሎ? እቲ ንራሻ ንክእግዱ ንካልኦት ካምፓኒታት ብዙሕ ኣሜሪካ ትእግድ ከም ዘላ። ስለዚ እተን ክልተ ተኣጊደን ዘለዋ ሃገራት ብፍላይ ክንሪአን ከለና ብቁፅሪ ካምፓኒታት ናይ ቻይናን ናይ ኢማራትን እዮም። ናይ ኢማራትን ቻይናን ክልቲአን ሃገራት ብዙሕ እገዳ ወሪድወን ኣሎ። ስለምንታይ? ምስ ራሻ ንግዲ ክገብራ ስለ ዝፍትና ዝነበራ። ስለዚ ኢማራት ኣብዚ እዋን እዚ ናብ ራሻ ከይዱ ኣሎ። ብዛዕባኡ ድማ ብፅቡቅ ክዘራረቡ ጀሚሮም ኣለዉ። ምክንያቱ እቲ ሰከንደሪ ሳንክሽን ዋን ቱ ዋን ሚቲንግ ክልተ ግዜ ገይሮም ኣለዉ። ኣብ ገዝኡ ተቐቢልዎ ነይሩ። ፅንሕ ኢለ ክገልፀልኩም እየ ብዛዕባኡ። እዚኣ እስኪ ንወዳእ። A new financial architecture which would bypass dollar and which would bypass the United States, so that the United States will not be in position to impose its secondary sanctions on third countries. And there are various ways to limit the US interference into transactions between other countries. It's about the currency. So ልክዕ እቲ ዘረባ ንብሎ ዘለና እዩ ዝበሃል ዘሎ። ኣሜሪካ ንካልኦት ሃገራት ብዝተፈላለየ መንገዲ ኣንጻር ረብሓ ነፍሰን ብምኻድ ናይ ኣሜሪካ ድሌት ንከማልኣ ንክትግድደለን ትኽእል መንገዲ እቲ ፋይናንሻል ኣርኪቴክቸር ንዑ ስለ ዝቆፃፀርዎ እዩ። እዚ ነገር እዚ ክእለ ክኽእል ኣሎ። ሃገራት ልኡላውያን ስለ ዝኾና ምስታ ሃገር፣ ምስታ ካልኣይቲ ሃገር፣ ንኣብነት ኢማራት ምስ ራሻ ክሳብ ዘይተባእሰት ምስኣ ክትነግድ ክትክእል ኣለዋ። ኣሜሪካ ምስ ራሻ ስለ ዝተባእሰት ንUAE ምስ ራሻ ተባኣሲ ክትብላ ቅቡል ኣይኮነን። ወይ እውን ኣሜሪካ ምስ ኤርትራ ስለ ተባእሰት ንስዑድያ ይኹን ንካልኦት ሃገራት ንኤርትራ ከይነግዳ ክትዓፅወን ቅቡል ኣይኮነን። ስለዚ እዚ ቅቡል ዝኾነሉ ምክንያት ኣሜሪካ ሓደ በቲ ፋይናንሻል ኣርኪቴክቸር ኩሉ እቲ ንግዲ ብመልክዕ ናይ ዶላር ስለ ዝግበር፣ እቲ ስዊፍት ዝበሃል ድማ ልዕሊ ኩሉ እቲ ገንዘብ ብኡ ትራንስፈር ስለ ዝግበር፣ ካልእ ምርጫ ድማ ስለ ዘየለ እቲ ኩነታት ኣሜሪካ ዝበለቶ ኣንፃር ኣሜሪካ ክትከይድ ኣይትኽእልን ኢኻ። ኣብዚ እዋን እዚ ግን ዓበይቲ ሃገራት ንኣሜሪካ ብቴክኖሎጂ ዝወዳደርዋ፣ ብወታደራዊ ዓይኒ ዝወዳደርዋ፣ ብፀጋታት ዝወዳደርዋ ሃገራት ይእከቡ ስለ ዘለዉ፣ ብፍላይ እዚ ናይ ብሪክስ ነዚ ጉዳይ እዚ ተሪር መዕለቢ እንተገይሩሉ ዓለምና ሓደ ዓቢ መድረኽ ክትረክብ ትኽእል እያ። ካብዚ ኣርእስቲ ከይወፃና ከለና እዚ ክልተ ነገራት ክንርኢ ኢና ኣብዚ። UAE President Sheikh Mohammed bin Zayed Al Nahyan attended a special dinner hosted in his honor by His Excellency Vladimir Putin, President of the Russian Federation, at the latter's official residence. During the meeting, both sides engaged in friendly conversation. Al Nahyan thanked Putin for his ongoing commitment to strengthening UAE-Russian relations. ከምዚ ንሪኦ ዘለና እቲ ዋዕላ ዕለት 22 እኳ ዝጅምር እንተኾነ ናይ ብሪክስ ኣቐዲሙ ንቕድሚት መፂኡ ምስ ቭላድሚር ፑቲን ዝራኸብ ዘሎ ፕሬዚደንት ናይ UAE ወይ ከዓ ዩናይትድ ኣረብ ኤሚሬትስ ኢና ንርኢ ዘለና MBZ። እዚ ድማ ልዑል ኣገዳስነት ኣለዎ። እዚ ሃገር እዚ UAE ማለት ሪጅናል ሪል ፓወር እናኾነ ዝመፅእ ዘሎ እዩ። ብዘይ ቃል ዓለም ኣብ ዝተፈላለዩ ፖለቲካውን ቁጠባውን ፕላትፎርምስ ዝለዓለ ቦታ ዝወሃቦ ዘሎ እዩ። ኩላቶም ድማ ዝደልይዎ ዘለዉ እዩ። ቻይና ይደልይዎ ኣለዉ። ንUAE ቻይና ይደልይዎ እዮም። ኣሜሪካ ትደልያ፣ ኣሜሪካ ኣብዚ ሜጀር ዲፈንስ ፓርትነር ኢሎማ ማዕረ ህንዲ ሰሪዖም ማለት እዩ። ከምኡ ድማ ፑቲን ራሻ ብጣዕሚ እዮም ዝደልይዎም። ስለዚ everybody wants them። ስለምንታይ? They are a hub፣ ሰንተር ናይ ገንዘብን ናይ ንግድን ስለ ዝኾኑ ንኩሉ ሰብ ተደለይቲ ኮይኖም ንነብሶም። ኦፍ ኮርስ ኣብቲ ዞባና ዝፃወትዎ ዘለዉ ተራ ፅቡቅ ኣይኮነን፣ ግን እዚ ሃገር እዚ ቨሪ ንእሽተይ ሃገር ክነሱ እቲ ቁጠባውን ዲፕሎማስያውን ጭዋዳ ናቱ ኣነ ንUAE ትፍተዎ ኣይትፍተዎ ሪሊ ሪሊ ነቲ ጌም እቲ ብዝበለፀ ዝፃወትሉ ዘለዉ ሰም እዮም። ኣብ ዲፕሎማሲ ይኹን ኣብ ፅልዋ ይኹን ኣብ ካልእ ብጣዕሚ ኣክቲቭሊ ዝንቀሳቀሱ ዘለዉ እዮም። ናይ ስዑድያ ውልዕ ጥፍእ እዩ ክትብሎ ትኽእል ኢኻ። እዚኣቶም ግን ኮንሲስተንሲ ወይ ከዓ ኩሉ ግዜ ዝደጋገም ዓይነት ስትራተጂ ሒዞም እዮም ዝኸዱ ዘለዉ። እዚ ከዓ ረብሓ ናቶም ብኸመይ የውሕስዎ፣ ነተን ዓበይቲ ሃገራት ድማ ብድሕሪ መጋረጃ ንነፍሲ ወከፈን ብረብሓ ብምሓዝ ዳርጋ ናይ ብሓቂ ብሉፅ ዝኾነ ናይ ዲፕሎማሲ ናይ ፓወርፉል ናይ ሓይሊ ከም ዘለዎም ዘንፀባርቕ ኩነታት ኢና ንርኢ ዘለና። እቲ ኣቀባብላ ዝግበረሉ ድማ ንዑ እዩ። ፕሬዚደንት ቻይና ብፍሉይ ክብሪ ይቕበሎም። ናይ ንኩሉ ነቲ ፓወር ድማ ባላንስ ይገብርዎ ኣለዉ። ኣሜሪካ ንUAE ክትግድዳ ከም ዘይትኽእል፣ ምክንያቱ ካልእ ምርጫታት ክገብሩ ንኣሜሪካ ሕራይ ክብሉ፣ ንቻይና ሕራይ ይብሉ፣ ንራሽያ ሕራይ ይብሉ፣ ኣብ መንጎ መንጎ ምስ ኩላቶም ባላንስ እናገበርዎም እቲ ማልቲፖላሪቲ ዝበሃል ከም ፖለቲካዊ ጌም ዝፃወትሉ ዘለዉ ኢማራት እዮም። ካብዚኣቶም ድማ ፍተዎም ኣይትፍተዎም ክትመሃረሉ ትኽእል ነገራት ኣሎ። ብዙሕ ፅቡቕ ዘይኮነ ሓደገኛ ኣካይዳ ኣብ ኣፍሪካ፣ ኣብ ሱዳን፣ ኣብ ኢትዮጵያ፣ ኣብ ከባቢና ንሪኦ ኣለና። ናይ ብሓቂ ዘሕዝን እያ ከምኡ ደረጃ ክወድቁ። ግን yes, it is part of politics። ፖለቲካ ከምኡ ሓይልኻ ከምኡ እዩ። ሓይሊ ብፅድቅን ብልመናን ጥራይ ኣይኮነን ዝመፅእ። Really, I don't know፣ ንብዙሕ ክትብሎ ትኽእሉ፣ ግን ዘገርም ኩነታት ኢና ንርኢ ዘለና። And wish the country and its people continued prosperity. In turn, the Russian president welcomed UAE president's visit, praising his efforts in bolstering relations between the two countries and advancing them to the level of a strategic partnership. The UAE ሕጂ እንታይ ኢና ንርኢ ዘለና? እዚ ጉዳይ እዚ ኣብ መንጎ ክልቲኦም እዚኦም ሃገራት፣ ኣብቲ መጀመርያ እገዳ ክጅምር ከሎ ኣብ መንጎ UAE-ን ኣብ መንጎ ራሽያን ዝነበረ ንግዲ ቀልጢፉ እዩ ንላዕሊ ከይዱ። By the way፣ ኣብ ስዊዘርላንድ እየ ዝቕመጥ። ስዊዘርላንድ ካብቲ ኒውትራል ወይ ካብ ማእከላይ ዝብል መርገፂ ናታ ወፂኣ ፈሽኮልኮል ክትብል ናይ ብሓቂ ዘሕዝን እዩ። ብዙሕ ሰብ እውን ጉህዩ እዩ ኣብዚ። ምስ ኤውሮጳ ተፀጊዓ እገዳ ክትገብር ስለ ዝጀመረት ብዙሕ ካፒታል፣ ብዙሕ ካምፓኒታት ናይ ራሽያ ካብዛ ዓዲ ወፂአን ናብ ኢማራት ከይደን። ኢማራት ብዙሕ ረብሓ ረኺቡ ማለት እዩ። እዚ ሕጂ ኣብዚ ዓዲ ብዙሕ ፖለቲካ እዩ ዝንቀሳቐሰሉ ዘሎ። ስዊስ ኣብዚ እዋን እዚ ናይ ሰላም ባእታ ክትከውን ዝግባኣ፣ ነቶም ንረብሓ እውን ስዊዘርላንድ ዋላ ሓንቲ ዘይብላ ማእከላይ መርገፂ ስለ ዘለዋ ጥራይ እቲ ቁጠባ ናታ ካብ ዘበናት መኽሰብ ዝረክብ ነይሩ። ማእከላይ መርገፂ ምስትን ምስትን ስለ ዘይትኸውን ኣብ መንጎ ክትከውን ከላ UN ኣብ ስዊዘርላንድ ይኸውን ነይሩ። ግን ኣብዚ እዋን እዚ እቲ ፖለቲካ፣ እቲ ኢሊት ዝበሃል ሓንጎሉ እናዞረ ስለ ዝኸደ፣ ኣብ ዘየድልዮ ቦታታት ክኣቱ ጀሚሩ። እቲ ውፅኢት ንዓመታት ዘዕውቶም ዝነበረ፣ ልክዕ ከምዚ ናይ ኤውሮጳ ንዓመታት ዘዕውተካ ዝነበረ ምስጢር ገዲፍካ ኣንፃር ረብሓኻ ትኸደሉ ዘለኻ፣ ስዊስ እንኮላይ ነቲ ናይ ነዊሕ ዓመታት ዘዕወቶም ምስጢራት ገዲፎም ኣንጻር ኤውሮጳ፣ ኣብ ጎኒ ኤውሮጳ፣ ደድሕሪ ኤውሮጳ ክኸዱ ጀሚሮም። ውፅኢት ናቱ ድማ ብዙሕ ክሳራታት ከጋጥሞም ንርኢ ኣለና። ዋላ ቁጠባ ናቶም ከም ናይ ኤውሮጳ ርኹምሽ ተዘይበለ ግን እናጎደለ እዩ ዝኸይድ ዘሎ። ናይ ስዊስ እውን ከምቲ ናይ ቀደም ሮክ ስታር ኣይኮነን ዘሎ። እዚ ከዓ ፖሊሲታት ናትካ ኩሉ ግዜ ወሰንቲ እዮም። ዓለምና ድማ ኣብዚ እዋን እዚ ከም ቀደም ኣይኮነትን ዘላ። ሪል ንረብሓታትካ ምስ ካልኦት ተኣኻኺብካ ዘይኮነ ብትኽክል ኣፅኒዕካ ንዓኻ ብዘዋፃእካ መንገዲ ተዘይከድካ፣ እቶም ኣሜሪካ ትዝውሮም ዘላ ሓይልታት ኣብ ሓደጋ ክእትዉኻ ይኽእሉ እዮም። ኤኒወይ ንሱ ንግደፎ። ኣብ መንጎ እዘን ክልተ ሃገራት ዘለዉ ነቲ ኩነታት ነቲ ናይ ብሪክስ ብኣገዳሲ መንገዲ ከም ዝኽፈት ገይሮም ኣለዉ። ሕጂ ሓንቲ ነገር ሽፍት ክገብር እየ። ክልተ ብዙሕ ቪድዮታት እየን ዘለዋኒ፣ ንገሊአን ክገድፈን ክፍትን ስለ ዝኾንኩ እስከ ናይ ኢራን ካ ንርአ ንእሽተይ። Iran has been in the spotlight for facing Western sanctions. Another BRICS nation has been navigating similar challenges for over 40 years. That's the Islamic Republic of Iran. The US and its European allies have been relentlessly targeting Iran with a wave of sanctions, an intergovernmental organization promising a leveled global playing field, one free from sanctions and coercion. Right after joining BRICS, Iran started experiencing positive shifts. Trade with other BRICS nations began to ኢራን ኣብዚ ብሪክስ ካብ ትኣቱ ቅድሚኡ ን40 ዓመታት ብተነፅሎን ብእገዳን ብጣዕሚ ቻሌንጅ ዝነበረ ሃገር ኣብዚ ኣካል ብሪክስ ካብ ትኣቱ ቀልጢፋ ድማ ነቲ ኩነታት ዝተቐበለቶ ሰያ ንግዲ ናታ ኣብ ፅቡቕ ደረጃ ይኸይድ ከም ዘሎ። ስለምንታይ? በብባጤራኻ ንግዲ ዝበሃል ኣገዳስነት ስለ ዘለዎ፣ ኣብቲ ብሪክስ ድማ ናይ ቁጠባ ብሎክ ስለ ዝኾነ ኣባል ናቱ ተኮይንካ ምስተን ኣባላት ሃገር ናይ ንግዲ ኣፍ ደገ ይኽፈተልካ ስለ ዝኾነ። It is not just about the boost in trade. The country is finding new avenues to sidestep the banking restrictions that limit its transactions on the global market. As the chairman of the parliament's National Security and Foreign Policy Committee put it, Tehran's membership in BRICS has been a nail in the coffin of US sanctions. The international financial system is changing. The BRICS group, with its እዚኣ ሓንቲ ካብተን ብዙሓት እገዳ ዘለወን ሃገራት እንድያ። ካብኣተን ኤርትራ እውን ብዙሕ ነገር ክትመሃረሉ ትኽእል መንገዲ ኢና ንርኢ ዘለና። ስለዚ ኣካል ናይዚ ብምዃና ካብቲ ንግዲ ዘጋጥም ዘሎ ኢኮኖሚክ ግሮውስ ወይ ከዓ ፖቴንሻል ግሮውስ ከጋጥማ ጀሚሩ ኣሎ። እዚ ከዓ ኣብዚ ንሪኦ South Africa, representing 42% of the global population. So Iran's joining this group can have positive effects and help in tackling sanctions. BRICS unites the economic powerhouses of Brazil, China, India, Russia, and South Africa. Despite attempts by the West to undermine its influence, interest in joining the bloc has been growing across ever more countries. Seeing BRICS as an exit ramp for the crippling Western sanctions, Iran did not hesitate to jump on board as soon as the invitation came. The benefits of BRICS cooperation seem to have exceeded Iran's expectations. The country's non-oil trade with BRICS members soared above $38 billion. ስለዚ ካብቲ ነዳዲ ወፃኢ ንግዲ ምስ ካልኦት ሃገራት ትገብሮ ዘላ ኣባል ናይቲ ሃገር ካብ ትኸውን ጥራይ ንላዕሊ ገፁ ይኸይድ ከም ዘለዎን ኣብቲ ቁጠባ ናይቲ ሃገር ድማ ዓብዪ ኣስተዋፅኦ ይገብር ከም ዘለዎን ኢና ንርኢ ዘለና። ስለዚ እንታይ ንርኢ ኣለና? ሜጀር ሽፍት ኣብቲ ቁጠባ፣ ኣብቲ ምናልባት እዚ ምዕራባዊ ሚድያ ብሪክስ ወላ ሓንቲ የብሉን ገለገለ እንተበለኩም ብዕላማ እዩ፣ ሰብ ንኸይቅበሎ፣ እቲ ለውጢ ዝግበር ዘሎ ንኸይትሰምዖ፣ ምስኡ ንኸይትኸይድ። ንኣብነት ስቶክ ማርኬት ናይ ቻይና ጃምፕ እዩ ዝገብር ዘሎ ኣብዚ እዋን እዚ፣ ግን ብዛዕባኡ ከምዘይዝረብ ክወድቕ እዩ ከምዚ ገለገለ እዮም ዝብሉ ዘሎ። ኩሉ ነገር ብዛዕባ ቻይና ብዛዕባ ብሪክስ ዝዝረብ ኩሉ ግዜ ኣሉታዊ ስእሊ ክቡኻ እዮም ዝፍትኑ። ንዖም ሰሚዕካ ተኸይድካ ንዓኻ ንነብስኻ ትጎድእ። ሕጂ ናብቲ ቁጠባ ገዝና ክንከይድ ኢና፣ ድሕሪኡ ናብ ዞባና ክንመፅእ ስለ ዝኾንና። So Israel's war is entering a new phase. Sinwar's death has created ripples, especially in the international market for gold. Gold prices are breaking records everywhere. International gold prices have crossed $2,700. That's for 1 ounce of gold. 1 ounce is around 28 grams. So $2,700 for 1 ounce. It's a lifetime high. Here in India, gold prices are on fire. ወርቂ ሬኮርድ ለቨል ይኸይድ ከም ዘሎ፣ እዚ ድማ መርኣያ ናይቲ ንዛረቦ ዘለና ቁጠባዊ ለውጢ እዩ። ብዓይኒ ቁጠባ ብግሊ ጥራይ ዘይኮነ፣ ብዓይኒ ቁጠባ ክትሪኦ ከለኻ ኤርትራ ገለ ካብቶም ብብዝሒ ወርቂ ዘለዎ ሃገር እያ። ስለዚ እዚ ነገር እዚ ነቲ ቁጠባ ናታ ብኸመይ ክጸልዎ እዩ? ሕጂ እውን ብሕጂ ብዙሕ ናይ ወርቂ ቦታታት ከም ዘለዋ እዩ ዝንገር ዘሎ። ጽንሕ ኢለ ከርእየኩም እየ። እዚ ከዓ ነቲ ቁጠባ ናይቲ ሃገር ናብቲ ጽቡቕ ደረጃ ዝኸይድ ዘሎ ናብ ዝበለጸ። ዘለካ ማዕድናት ዋግኡ እናኸበረ ክኸይድ ከሎ ብጣዕሚ ኢኻ ትኸስብ። ዘለካ ማዕድን ተውፅኦ ዘለኻ፣ መዓት ገንዘብ ኢንቨስት ጌርካ ተውፅኦ ዘለኻ ማዕድን ኣብ ዕዳጋ እናወደቐ እንድሕር ከይዱ ዋግኡ ዓብዪ ክሳራ እዩ ዘምፅኣልካ። ኤርትራ ግን ፅቡቕ ዕድላ ኮይኑ እቲ እገዳታት እናወደቐ ኣብ ዝኸደሉ ዘሎ፣ ዓለምና ድማ ካብቲ ማእሰርቲ ናይ ኣሜሪካ ትወፀሉ ዘላ ብዙሕ ወርቂ ትረክብ ኣላ። እቲ ወርቂ ድማ ብኽቡር ክሽየጥ ዝኽእል ምዃኑ ነቲ ቁጠባ ዓብዪ ናህሪ ክውስኸሉ ይኽእል እዩ። ንስማዕ፣ ወርቂ እዚ ከም ክሳዕ ክንደይ ሃገራት ኣብ ወርቂ ይጎያ ከም ዘለዋ። Warnings of a gloomy economic outlook in the United States. Analysts from the Bank of America say gold might be the only option by Washington to tackle the looming crisis. Gold looks to be the last safe haven asset standing, incentivizing traders, including central banks, to increase exposure. እዚ ናይ ኣሜሪካ ባንክ ኦፍ ኣሜሪካ ዝብሎ ዘሎ ስትራተጂስስ ወርቂ ምሓዝ ነተን ሃገራት ነቲ ዘለዎ ናይ ዕዳ ናይ ገለመለ ፀገም ዘለወን ንኸብላ እንተኮይነን ወርቂ ክሕዛ ክኽእላ ኣለወን። ኣሜሪካ ብዙሕ እያ ትገዝእ ዘላ፣ ግን ኣይትነግርን እያ ዘላ። ካልኦት ሃገራት ከምኡ ገይረን ዶላር ከይጉሕፍኦ። በዚ ኮይኑ በቲ ብፍላይ ራሻን ቻይናን ሬኮርድ ለቨል ወርቂ ይገዛ ኣለዋ። ካበይ ዝመፅእ እዚ ወርቂ? ካብ መሬት እዩ ክወፅእ ዘሎ፣ ካብ ውሱን ቦታታት ድማ እዩ ዝወፅእ ወርቂ። ስለዚ ኤርትራ ድማ ኣካል ናይቲ ማዕድናት ስለ ዝኾነት፣ ቻይና ድማ ገለ ካብቶም ዝበዝሐ ዝገዛ ዘለዋ ሃገራት ስለ ዝኾነት፣ ንኤርትራ ዝያዳ ሞር ካፒታል ከም ትረክብ፣ ረብሓ ከም ትረክብ ይገብራ ኣሎ። ናይ ሆፕ መንግስቲ ኤርትራ እውን ገለ ወርቂ ሴቭ ይገብር ክኸውን፣ ሴቭ ይገብር ክህሉ። Ultimately, something has to give. If markets become reluctant to absorb all the debt and volatility increases, gold may become the asset of choice. Central banks, in particular, could further diversify their currency reserves. Now, with rising national debt and of the president above 2,700, the price of gold has risen by more than a third over the last year, now amounting to above 2,700. እዚ ንሪኦ ዘለና ወርቂ ኣብ ዝሓለፈ፣ ካብ ውሽጢ ዓመት ጥራይ ኦክቶበር 2023፣ ከምዚ ሕጂ ዘለናዮ ቅድሚ ዓመት 2,000 ዋጋ ሬኮርድ እዩ ነይሩ። እሱ እውን ድሕሪኡ ኣብ ኣፕሪል ኣቢሉ 2,300፣ ሕጂ ኸ 2,700። እዚ ናይ ጂኦፖለቲካ ንሪኦ ዘለና ናብቲ መመሊሱ ከም ዝውስኽ እዩ ዝገብሮ ዘሎ። ጽንሕ ኢልና እውን ኣብ ዋላ እቲ ከም ደኮሬሽን ዝጥቀመሉ ወርቂ እውን ጥርዚ በፂሑ ዘሎ። ኣብዚ ሕጂ ብክልተ መንገዲ ከርእየኩም እየ። እዚኣ ካብዚ ሓበሬታ ሞር ኣፕዴትድ እውን ክንርኢ ኢና። Concerns right now. First, the conflicts in Ukraine and West Asia. Second, the state of major economies. They're showing signs of weakness. Their growth numbers have been tepid. And third, the US presidential election. So እንታይ ኢና ንርኢ ዘለና? ስለምንታይ እቲ ወርቂ ክሳዕ ክንድዚ ተደላይነት ወይ እውን እንታይ ስለ ዘሎ እዩ ኣብቲ ዓለም ክሳዕ ክንድዚ ሰብ ናብ ወርቂ ዝኸይድ ዘሎ? Uncertainty sparks ወይ ከዓ ዘይርግኡነት፣ ዘይምትእምማን ኣብቲ ኢኮኖሚክ ኢንቫይሮንመንት ስለ ዘሎ። ሓደ ካብኡ ድማ ኣብ ዩክሬን ዘሎ፣ ኣብ ዌስት ኤሽያ ዝብልዎ ድማ እስራኤል ምስ ኢራን ምስቲ ማእከላይ ምብራቕ ትገብሮ ዘላ፣ እዚ ነቲ ቁጠባታት ናይ ዓለም ዝርብሽ ስለ ዝኾነ፣ ወርቂ ድማ ኣብ ከምዚ ክራይሲስ ኣገዳሲ ስለ ዝኾነ ወርቂ ተመራፂ እናኾነ እዩ ዝመፅእ ዘሎ። Slowdown in major economies ከምኡውን ኤሮፓ ክሳዕ ክንደይ ይወድቕ ኣሎ፣ ኣሜሪካ ድማ ኣብ ፅቡቕ ደረጃ የለን። ስለዚ እሱ እውን ዓቢ ተራ ኣሎ። ናይ ኣሜሪካ ፕሬዚደንሻል ኤሌክሽን እውን ተራ ይፃወት ኣሎ። ምክንያቱ ነታ ሃገር ኣብ ክልተ ዝመቓቐለ ፖለቲካ ስለ ንርኢ ዘለና፣ ብፍላይ ክሪፕቶ ቢትኮይን ብፍላይ ምስ ናይ ዶናልድ ትራምፕ ዘተሓሕዝ ኣለዎ። ዶናልድ ትራምፕ ፅቡቕ ኣንፈት ክመፅእ ከሎ እቲ ክሪፕቶ ንላዕሊ ገፁ ይድይብ። ስለምንታይ? ዶናልድ ትራምፕ ተመፅዩ ኣብቲ ክሪፕቶ ዓብዪ ኣስተዋፅኦ ክገብር እዩ። ስቶክ ማርኬት እውን ኣብኡ እዩ ቤት ትገብር ዘሎ። ሓቂ ንምዝራብ ስቶክ ማርኬት ኢንቨስት ትገብሩ ዘለኹም ዶናልድ ትራምፕ ተተዓዊቱ ጃምፕ ክገብር ምዃኑ እዩ ዝንገር ዘሎ። Because ዶናልድ ትራምፕ is ኣንፃር ሬጉሌሽን፣ ኣንፃር ፕሮ ቢዝነስ ስለ ዝኾነ፣ ንቢዝነስ ዘተባብዕ መራሒ ስለ ዝኾነ፣ እቲ ስቶክ ማርኬት ፖዚቲቭሊ ንዶናልድ ትራምፕ ዝርእዮ፣ ቢዝነስስ ኩላቶም ፖዚቲቭሊ እዮም ዝርእይዎ። ኣብዚ እዋን እዚ ድማ እቲ ዴሞክራትስ ዝበሃል ቀታሊ ቢዝነስ ስለ ዝኾነ፣ ንሱ እታ ካማላ ሃሪስ ዘይተዓዊታ እቲ ኢንቨስትመንት ጌርካ ዘለኻ ወይ እውን ኣብቲ ዓውዲ ዘለኻ ዓቕሊ ክትገብር ክትክእል ኣለካ። ኦፍ ኮርስ ናትካ ቁማር ኣይኮነን ንፃወት ዘለና። ዶናልድ ትራምፕ ምስ መፀ ሽጥዎ ግዝእዎ ኣይኮነን፣ ነዊሕ ዝቐፀለ እያ ኣድቫይስ ዝባነ ን5 ዓመት ን10 ዓመት ክፀንሕ ዘለዎ ኢና ኣድቫይስ ንህብ ዘለና። ስለዚ ፋሕፋሕ ዝበለ ፖርትፎሊዮ ክትሕዝ ኣለካ። ንቐፅል ኣብቲ ወርቂ ዘሎ ኩነታት። It is playing on the minds of investors. It's a tight race between Donald Trump and Kamala Harris. The election could swing either way, and the result will have implications for the whole world. So two wars, slowing economies, and the US election. On all these fronts, there's unpredictability. The final outcomes are hard to gauge. The risks are high around their intervention. Which is why whenever there's a crisis, gold prices skyrocket. It happened in 2007 when the US triggered a global financial meltdown. The gold markets had collapsed, but gold prices, global markets rather, had collapsed, but gold prices shot up. From 2007 to 2011, gold prices effectively doubled. And then it happened again in 2020 during the Wuhan virus pandemic. Gold prices hit new records and touched new highs. Seems like 2024. So ንሪኦ ዘለና እቲ ወርቂ ካብ ከባቢ 2007 ተጀሚርካዮ ብጣዕሚ እዩ፣ 600 ዝነበረ ሲ ትሪእዎ ኣለኹም፣ ከባቢ ን28 ግራም ማለት እዩ። እዚ እቲ ኣውንስ ክብሉ ከለዉ ንላዕሊ ክድይብ ከሎ ኣብ 11 ዳብል ኮይኑ እቲ ዋጋ ናቱ ልዕሊ ዳብል። ድሕሪኡ እቲ ቁጠባ ምስ ተረጋገ ወርቂ ንታሕቲ ይወርድ እዩ። ኣብተን ዝነበራ ዓመታት ቁሩብ ጎዲሉ ነይሩ። ፓንደሚክ ምስ መፀ ድማ ካብቲ ቀደም ዝነበሮ ሬኮርድ ሃይ ድማ ደይቡ። ምስ ተረጋገ ድሕሪ እቲ ፓንደሚክ ጎዲሉ ነይሩ። ሕጂ ድማ ኦል ታይም ንላዕሊ ገፁ ጥራይ ዝኸይድ ዘሎ፣ ምክንያቱ እቲ ኣንሰርተኒቲ ዘይርጉእነት ናይ ቁጠባ እናወሰኸ ይኸይድ ስለ ዘሎ። ስለዚ at the end of the day you need to፣ ነዚ ሓበሬታ ዝህበኩም ዘለኹ ኣብ ግምት ወሲድካ ስጉምቲ ምውሳድ ልዑል ኣገዳስነት ክህልዎ እዩ። Dollars per ounce. Now, world currencies, especially the US dollar, are affected by all sorts of factors like instability and conflicts, whereas the yellow metal is a more stable asset. Now, as we look at what's going on right ሶ እንታይ ኢና ንርኢ ዘለና? እቲ ሃገራት ብብዝሒ ወርቂ ገዛ ከም ዘለዋን ገለ ካብተን ጎልድ ሪዘርቭ ናተን ኣብ ሬኮርድ ለቨል ዝውስኽ ዘሎ ራሽያ ካብኦም ክትከውን ከላ፣ ቻይና ድማ ድሕሪያ ብዙሕ ከይረሓቐት ኣብ ዙርያ ኮይና ትኸይድ ኣላ። ከም በዓል ቱርኪየ፣ ፖላንድ፣ ኢንድያ እውን እናወሰኻ ይኸዳ ኣለዋ ወርቂ ሪዘርቭ ናተን። ስለዚ ዓለምና ሞር ናብ ወርቂ ሽፍት ትገብር ኣላ። ናይ ወርቂ ዲፖዚት ዘለወን ሃገራት ድማ ፅቡቕ ዕድል ይፅበየን ኣሎ። ሞር ብዛዕባ እዚ ፅንሕ ኢልና ሕጂ ናብ ዞባና ብዛዕባ ናይ ኢንቨስትመንት ካብ ከድና ኣቢ ሓድሽ ኢኒሸቲቭ ኣተኣታትዩ ኣሎ። What is going on? እስካብ እዚኣ ሓንቲ ብዛዕባ ቁጠባ ንግረ መንገድና ክንድስሳ ዘለና ኣርእስቲ እውን ነይራ። There was this topic. Has been largely closed off to private investment and foreign capital. But that's about to change. The Ethiopian Securities Exchange, ESX, is the country's first and only organized securities exchange. It aims to play a critical role in development and growth of the Ethiopian capital market. ኢትዮጵያ ስቶክ ማርኬት ወይ ከዓ ካፒታል ማርኬትስ ናይ ስቶክ ኤክስቼንጅ ክትከፍት ምዃና እያ ትነግር ዘላ። What a time! ኣብቲ ዝኸፍአ ክፋል ናይ ግዜ ኢትዮጵያ ስቶክ ማርኬት ናታ ክትከፍት ትፍትን ኣላ። But again ዋላ ዓለምና ኣብ ነውፂ እንተሎ I think እዚ ኩነታት እዚ ኣብ ርግኣት ከለኻ እንተጌርካዮ IPO ዝበሃል ኣሎ፣ ኢኒሻል ፐብሊክ ኦፈሪንግ ዝበሃል ኣሎ። ሓደ ካምፓኒ ናትካ ናብ ስቶክ ማርኬት ከተቕርቦ ከለኻ መብዛሕትኡ ግዜ ርግኣት ኣብ ዘለዎ ገንዘብ ድማ ናብ ኢንቨስትመንት ሃርገፍገፍ ኣብ ዝብለሉ ተጌርካዮ መዓት ገንዘብ ክትረክብ ምኻለት። ንኣብነት ኢትዮጵያ let's say ኣብ 2019 20 እንተዝገብሮ ነይራ እዚ ወይ እውን እዚ ኩናት ኣብ ከባቢኣ ዘሎ እንተዘይህሉ ብዙሕ ኣድቫንቴጅስ ምፈጠረላ ነይሩ። እቲ ዝኸፍአ ግዜ ካልኩሌት ገይሮም ግን ናይ ዓቕሊ ፅበት ስለ ዝኾነ ኣብቲ ዝኸፍአ ግዜ ይገብርዎ ኣለዉ። እስከ ንስማዓዮ። We will be launching in the next couple of months. We've already signed a contract with our technology vendor. So the main function of the exchange is to present the trading platform for what I said earlier. So to connect investors with issuers or those needing capital. We're providing an easy to use platform that people can access on their phones, just like any other stock exchange in the ስለዚ እቲ ስቶክ ኤክስቼንጅ ናይ ኢትዮጵያ ብርክታት ናይ ኢትዮጵያ ሰብ ክገዝእ ከም ዝኽእል፣ ብርግፅ ካብ ኤሮፓን ካብ ኣሜሪካን ብርግፅ ሰብ ክገዝእ ከም ዝኽእል ፍሉጥ እዩ። ነቲ ኣብ ኢትዮጵያ ዘለዎን ዝተፈላለየ መለክዒ ክህልዎ ይኽእል ይኸውን እዩ። ግን ነቲ ኖርማል ስቶክ ማርኬት ማለት ኢዚ ካፒታል ነቶም ኮርፖሬሽንስ ነቶም ካምፓኒታት ካፒታል ካብ ሰብ ገንዘብ ንስኻ ኣለካ፣ ሰራሕተኛ ኢኻ፣ ኣብ ስዊዘርላንድ ትቕመጥ ኣለኻ፣ ኣብ ባንክ ዝተቐመጠ ገንዘብ ተለካ ኖርማሊ ኣብ ኤርትራ ስቶክ ኤክስቼንጅ እንድሕር ኮይኑ ብርኪ ናይተን ካምፓኒታት ገንዘብ ካብኡ ትገብሮ ንስኻ ሰራሕተኛ ስለ ዝኾንካ ትካል ክትገብር ስለ ዘይትኽእል ገንዘብካ ነተን ትካላት ትበን። እቶም ትካላት ድማ ነቲ ዘለዎም ፕሮጀክት ንከስፍሑ ነቲ ዘለዎም ፋብሪካታት ንከስፍሑ ይጥቀምሉ። ካብቲ መኽሰበን ድማ ካብቲ ኣታዊ ንስኻ ትረክብ። ስለዚ እቲ ስቶክ ማርኬት ጀነራሊ ጥቕሚ ኣለዎ እዩ። ፅቡቕ ዝኾነ ካፒታል ኢዚሊ ፍሎው ንክገብር ካምፓኒታት ድማ ካብ ባንክ ብለቃሕ ጥራይ ዘይኮነስ ብኢንቨስተራት ገንዘብ ክረኽባ ይኽእላ። እቲ ሕቶ ኣብዚ ባዕሎም እውን ይዛረቡሉ እዮም እቲ ዘሎ ኩነታት ኣብዚ rate of inflation as well as political stability. So as a caution that much depends on how well the market is regulated, the rate of inflation as well as political stability. So as the level of inflation becomes high, people or investors are going to invest in real asset, not the financial asset. And therefore, inflation is one challenge potentially that is going to hinder or the success of the capital market. And the third one, the fourth one is about the political instability that we are experiencing in Ethiopia. So political instability is a challenge because it reduces the confidence of investors. So if investors are not confident enough in terms of securities, probably they may not go for investing in a Yeah, that's true. ስለዚ እቲ ባዕሉ ይነግረኩም ኣሎ እቲ ዘሎ ሴኩሪቲ ቻለንጅ፣ እቲ ኢንፍሌሽን፣ ሃይ ኢንፍሌሽን ዘሎ እቲ ዝቕባበ ኩነታት ክትሪኦ ከለኻ፣ ንኣብነት ምንሃር ወይ ዋጋታት ብዙሓት ሰባት መነባብሮ ክኸብሮም ከሎ ነገራት ተገዲዶም ከሸጡ ክፍትኑ ክእሉ፣ ሰባት ድማ ናብ ገዛ ናብ ሪል ኣሰትስ ቫልዩ ክህልዎ ዝኽእል ናብ እዮም ገንዘቦም ከጥፍዎ ዝፍትኑ፣ ኣብ ፋይናንሻል ኣሰትስ ኣይመርፁን እዮም። ካልእ ድማ እንታይ ይብላ ኣሎ? ኢንሴኩሪቲ፣ እቲ ናይ ፀጥታ ናይ ኩናት ናይ ዕግርግር ኣብ ዘለዎ ሰብ ገንዘቡ ናብኡ ኢንቨስት ክገብር ኣይመርፅን እዩ። ስለዚ እዚኣቶም ባእታታት ነቲ ዝግበር ዘሎ ስራሕ ብኣሉታ ክፀልዎ ዝኽእሉ እዮም እዩ ዝበሃል ዘሎ። ማለት እዚ ክበሃል ከሎ እዚ ብዓይኒ ቁጠባ ክትሪኦ ከለካ እዩ። ካብኡ ከይወፃና ግን ካልእ ዓበይቲ ኣርእስታት ኣሎ ኣብ ኢትዮጵያ ኣብዚ እዋን እዚ፣ ብፍላይ ኣብ ክልል ኣምሓራ ብርቱዕ ኩናት ይካየድ ከም ዘሎን ምናልባት ከም ናቱ መርኣያ በዚ እውን ክንሪኦ ንኽእል ንኸውን። ነዚ ስምዕዎ ምናልባት። ምክልኻል ኢትዮጵያ ኣብ ወርሒ ጥቅምቲ 2017 ኣብ ማሕበራዊ መራኸቢታት ገጹ ሓይልታት ፋኖ ነቲ ከባቢ ንምቁጽጻር መጥቃዕቲ ፈጺሞም ዝበለ ኮይኑ፣ 50 ኣኽረርቲ ኣባላት እቲ ሓይሊ ከም ዝቐተለ ኣፍሊጡ። ኣብ መፋርቕ ወርሒ መስከረም ሓድሽ ወፍሪ ምኽባር ሕጊ ከም ዝጅምር ዝገለጸ ወሃቢ ቃል ሓይልታት ምክልኻል ኢትዮጵያ ኮሎኔል ጌትነት ኣዳነ፣ ፋኖ ሓይሊ ስለ ዝመረጸ በዝመረጾ ቋንቋ ድማ ክንረዳዳእ ኢና ዝብል። እዚ ትርእይዎ ዘለኹም ድሮን ናይ ኣቢ ወዲቓ ከም ዝተረኽበትን ኣቢ ብጣዕሚ ግፍዒ ኣብ ልዕሊ ህዝቢ ይፍጽም ከም ዘሎን ኣብ ልዕሊ ሲቪል ከዓ ብድሮናት ገይሩ ብጣዕሚ ሰብ ይሃሲ ከም ዘሎን ዝገልጽ ሓበሬታ ኣሎ። ኢንፋክት ኣብ ጎንደር ብርቱዕ ዝኾነ ሰላማዊ ሰልፊ ተገይሩ ከም እና አስመሳይ መንግስት በአስቸኳይ ይውረድ፣ ይውረድ። የህዝብ ስቃይ የማይሰማው መንግስት አንፈልግም፣ አንፈልግም። ለምርጫ ከመንሰፍሰፍ ህዝብን ማዳን ይቅደም፣ ይቅደም። ሶ እንታይ ንርኢ ኣለና? ህዝቢ ኣብ ጎንደር ይኹን ኣብ ክልል ኣምሓራ ብዙሕ ኣንጻርቲ ኣቢ ዝገብሮ ዘሎ፣ ብፍላይ እዚ ናይ ድሮንስ ብርቱዕ ዝኾነ ሓደጋ ኣብ ልዕሊ ህዝቢ የውርድ ከም ዘሎን ካበይ ዝመጻ ድሮን እየን፣ ካበይ ዝረክብ ዘሎ እዚ ኣጽዋር ዝብል ድማ ግብጻውያን ሓድሽ ቲዮሪ ኣማዕቢሎም ኣለዉ። እዚ ካበይ ዝመጸ ክኸውን ይኽእል ዝብል ኣብዚ ሓንቲ መግለጺት ረኺበ ነይረ። እዚ ብቢልዮናት፣ ናይ ሚልዮናት ሰብስክራይበርስ ዘለዎም ኣብ ዩቱብ ዓበይቲ ኢንፎርሜሽን ቻነልስ ናይ ግብጺ እዮም እዚኦም። في الموضوع على طول. ايه الجديد اللي معانا النهارده؟ ممكن يكون مختلف بالنسبه لحضرتك واول مره هتسمعه فيما يخص حرب اثيوبيا والصومال. هنبتدي منين؟ هنبتدي من اللي بيحصل في اثيوبيا. اثيوبيا فيها ميليشيا اسمها ميليشيات فانو امهرة، ودول بتوع اقليم امهرة. فجاه كده حبوا ان هم يستعيدوا الاقليم من القوات الاثيوبيه، وابتدوا يقوموا بعمليات ضخمه جدا عسكريا. تقدم ሶ እንታይ ዝብል ዘሎ ጉዳይ ናይ ኢትዮጵያ ብቐረባ ግብፂ ይከታተልዎ ከም ዘለውን ኤቭሪ ሊትል ቲንግ ናይ ግብፂ ድማ ዓቢ ዜና ምዃኑ ኣብ ግብፂ የድሪ ዘሎ ናይ ኢትዮጵያ ማለት እዩ። ብፍላይ ፖለቲካዊ ዘይርጉእነት ናይ ኢትዮጵያ ኣገዳሲ ዜና ናይ ግብፂ እናኾነ እዩ ዝመፅእ ዘሎ። እናኾነ ኣይኮነን፣ ካብ ነዊሕ ከምኡ እዩ ነይሩ። ዳርጋ ነፍሲ ወከፍ ግብፃዊ ብዛዕባ ኢትዮጵያ፣ ውድቀት ናይ ኢትዮጵያ ኣይ ቲንክ ጸሎት ከም ዝገብሩ ብዙሕ ስግኣት ክህልዎ ዘድሊ ኣይኮነን። ኣስላም እንዲዮም ዝበዝሑ ህዝቢ ግብፂ። ሰላት ክገብሩ ከለዉ ክውደዩ ኣለዎም ወይ ከዓ ማይ ገይሮም ክሕፀቡ ኣለዎም። ኤግዛክትሊ እቲ ማይ እቲ ካበይ ዝመፅእ? ካብ ኢትዮጵያ ዝመፅእ ማይ እዩ። ኒል እዩ ዘምፅኦ። ስለዚ ነፍሲ ወከፍ ግብፃዊ when it comes to ኢትዮጵያ ኣክቲቭ እዩ። He knows a lot about ኢትዮጵያ። ኢትዮጵያ ክትፈርሰሉ ድማ ይደሊ እዩ። ምክንያቱ ወይ እውን ኢትዮጵያ ሓደ ነገር ክትገብረሉ፣ ስለዚ ኣብዚ እዋን እዚ ኢትዮጵያ ፀገም ኣጋጢምዋ ከም ዘሎ ይርእዩ ኣለዉ ግብፃውያን። እቲ ዝበለፀ ዕድል ናቶም ሕጂ እዩ። ነዚ ዕድል እዚ ብኸመይ ክጥቀምሉ ይኽእሉ እዩ? ነፍሲ ወከፍ ዲቴይል ናቱ ድማ ብቐረባ ይከታተልዎ ከም ዘሎ ኣብዚ ረኣዮ። ሕጂ ፋኖ ኣምሓራ ብርቱዕ ዝኾነ ቃልሲ ይገብር ከም ዘለዎን ኣብዚ እዋን እዚ ድማ እቲ ናይ ኣቢ ሓይሊ ብድሮናት ገይሩ ይሃርም ከም ዘለዎን በዛ ኣብዚ ረኣይዎ። Tension soar, Iran and Russia launch naval drills in the night. So እዚ ተወሳኺ ክኸውን ከሎ እንታይ ዝብል ቲዮሪ ኣምፂኦም ኣለዉ ኣብዚ ስምዕዎ፣ ክትርእይዋ ኢኹም። ኣቢይ ኣሕመድ መን እዩ ኣፅዋር ዝህቦ ዘሎ ኣብዚ እዋን እዚ? ኢማራት ኣይኮነትን እዮም ዝብሉ ዘለዉ። እንታይ ደኣ ኢራን ትህቦ ኣላ። እዚ ኢራን ትህቦ ዘላ ድማ ብፍሉይ መንገዲ ገይሮም እዮም ኢንቨስቲጌት ዝገብርዎ ዘለዉ። ካብ ክረዲብል ኢንፎርሜሽን ዝረኸብናዮ ኢሎም እዮም ዝዛረቡ ዘለዉ። ሶ ኣብ ኢትዮጵያ ህልቂት ይፍፀም ከም ዘሎ፣ ማሳከር ይፍፀም ከም ዘሎ እዩ ዝነግር ዘሎ ኣብ ኣምሓራ፣ ኣብ ክልል ኣምሓራ። እዚ ድማ ብዙሕ ህዝቢ ኣምሓራ ኡይ ይብለሉ ከም ዘሎን ብዙሕ ካምፔን ይገብረሉ ከም ዘሎን ሚድያ ግን ብዓብዩ ፀጥታን ስቕታን ሂብሎም ከም ዘሎ። ካበይ ዝመፀ እዩ እዚ ኣፅዋር ከምዚ ገይሩ ዝሃርሞም ዘሎ? ምዕቡል ኣፅዋራት፣ ቴክኖሎጂ፣ ብፍላይ ብድሮንስ ብዙሕ ይሃስዮም ከም ዘሎ። እዚ ድሮናት እዚ ድማ ካበይ ዝመፀ ንዝብል ሓድሽ ቲዮሪ እያ ማዕቢላ ዘላ እዚኣ። ኢራን ብዙሕ ጭዋዳ ናይ ወታደራዊ ሓይሊ ከም ዘለዋ ኢና ንርኢ ዘለና። ካብ ኢማራት ዘይኮነ ዝመፅእ ዘሎ እዚ ይብል ኣሎ። Ethiopia is using direct powerful lethal weapon used to eliminate this ናይ ተጋሩ ኣብ ግዜ ትግራይ ካብ UAE ትወስድ ከም ዝነበረት ኣብዚ እዋን እዚ ግን ካብ ኢራን ትወስድ ከም ዘላ እዩ ዝነግር ዘሎ ብሕፅር ዝበለ። ስለዚ እዚ ድማ ምስቲ ናይ እስራኤል ኣብቲ ቦታ እቲ ምምፅኡ ብዝተፈላለየ መንገዲ ከሽርፍዎ እዮም ዝፍትኑ ዘለዉ። ሓደ ካብቲ ከም ቲዮሪ ዝጥቀመሉ ዘሎ ንሱ፣ ምናልባት ኣብ ገለ ፖይንት ክጠቕሳ እዩ ነዚኣ ጉዳይ እዚኣ፣ ከም ሓሳብ ዝጥቀመላ እንታይ ዝብል፣ ስለምንታይ ኢራን ምስ ኢትዮጵያ ክትሰርሕ ክኢላ ንዝብል፣ ኢራንን ኢትዮጵያን ኣይኮኑን ዝራኸቡ ዘለዉ። ኣልሸባብ ዝበሃል ኣብ ግብፂ፣ እቲ ኣልሸባብ ዝበሃል ምስ ሑቲ ይሰርሕ ኣሎ ዝብል ዘረባ ተሰሚዑ ነይሩ። እዚ ዘረባ እዚ ካበይ የምፅዎ ኣለዉ? ኣነ ከም ዝመስለኒ ንኢራን ንምህራም ዝጥቀምሉ ዘሎ ቲዮሪ ክኸውን ይኽእል እዩ። ብሓፈሻ ግን ምስ ኣልሸባብ ርክብ ክገብር ስለ ዝደለየ ሑቲ፣ ንኢትዮጵያ ድማ ነቲ ናይ ኣልሸባብ መንገዲ ኢትዮጵያ ስለ ትቆፃፀሮ፣ ኢትዮጵያ ኣፅዋር ሂቦም ኣለዉ ካብቲ ቦታ፣ ንሳቶም ድማ ምስ ኣልሸባብ ንክሰርሑ ዕድል ረኺቦም ኣለዉ። I don't think, I don't believe a word ካብዚ ዝብልዎ ዘለዉ። እቲ ቲዮሪ ግን እንታይ ዘርእየካ? ዋላ ኢሬጉላር ዝኾነ ርክባት ይግበር ከም ዘሎ። ኢትዮጵያውያን በንጻሩ ነዚ እንታይ እዮም ዝብልዎ ዘለዉ? ብግምጣል ይርእይዎ ኣለዉ እሶም። ስለዚ ነታ UAE ኣብ ጎኒ መን ክትከውን ኣለዋ ንዝብል ክልቲኦም ክባልዑ ኢና ንርኢ ዘለና። ናይ ኢትዮጵያ ከምኡ ፕሮፓጋንዳ ከምዚ እዚ ናይ ግብፂ ፕሮፓጋንዳ ክኸውን ይኽእል እዩ። ኣትሊስት ኣብዚ ግን ሶርስ ስለ ዝጠቅስ ሓቂ ኣለዎ ድዩ ሓቅነት የብሉን ክትብል ካልእ ኣርእስቲ እዩ። ግን ምንጪ ናቱ እቲ ሓበሬታ ካበይ ከም ዘምፅኦ ዘሎ ኤቪደንስ ጭብጢ እናሃበ እዩ ዝዛረብ። ስለዚ ሓንቲ ኣርእስቲ ኣላቶ ሓንቲ ጠቒሳ ከርእየኩም እየ። Ethiopia was attacking from Turkey። ቀደም ናይ ቱርኪ ድሮንስ ከምኡ ድማ ናይ UAE ድሮንስ ትጥቀም ከም ዝነበረት ኣብቲ ኩናት ናይ ትግራይ እዩ ዝዛረብ ዘሎ። ኣብዚ እዋን እዚ ግን እሱ ሓድሽ ዘይኮነ ካልእ ኣብ ረኺቦም ዘለዉ እዩ ዝብል ዘሎ። እሱ ድማ ካብ ኢራን ይረኽብዎ ከም ዘለዉ እቲ ኣፅዋር። እዚ ድማ ኢትዮጵያ ምስ ኢራን ሓደ ከምዚ ኣብ ሓደ መንገዲ መፂኦም ዘይኮኑሲ ክልቲኦም ንረብሓ እንካን ሃባን ኣብ ዝብል ነጥቢ ተረዳዲኦም ብኸምኡ ይኸዱ ከም ዘለዉ ዝገልፅ ሓበሬታ ኢና ንርኢ ዘለና። እዚ ከዓ ንኣልሸባብ ትድግስ ኢትዮጵያ ነቲ ናይ ሶማልያ ኩነታት ንምብልሻው ትሰርሕ ከም ዘላ እዩ ዝነግር። ጎኒ ጎኑ ኣብዚ ብካልእ መንገዲ እውን ክንሪኦ ንኽእል ኢና። እዚ ናይ ቱርኪ ድሮናት ንኢትዮጵያ ክወሃቦ ከም ዘይክእል ስለምንታይ ኣብዚ ረኣዩ። Emerged as one of the alternatives. And one of the countries Ankara is looking to form a strategic partnership with is Somalia. Nili Kozat has this report. It's the latest sign of Turkey's growing presence off the Horn of Africa. Somalia, just miles from where much of global trade and energy passes through, will be working with Turkey to see if these waters hold any energy reserves. Earlier this month, Turkey dispatched the Oruç Reis exploration ship to search for oil and gas. The deal is part of a larger Very visible and very tangible. Saved many, many Somalis. So ሶማልያ ምስ ቱርኪ ሓደ ዓብዪ ስትራቴጂካዊ ኣገዳስነት ዘለዎ ዲል እዩ ዘለዋ። ስለዚ ቱርኪያ ንሶማልያ ንክትሃርም ንኢትዮጵያ ድሮን ክትባ ከም ዘይትኽእል ፍሉጥ እዩ። እዚ ዋላ እውን ንኣምሓራ ክጥቀመሉ እየ እንተበለ ኣይኣምንዎን እዮም። ስለዚ ቱርኪ ፍሉይ ድሮናት ይኹን ካልእ ንኣቢ ክሸጠሉ ከም ዘይትኽእል ኣብዚ እዋን እዚ፣ ምክንያቱ ኣንፃር ረብሓኣ እውን ምኻድ ክኸውን ስለ ዝኽእል፣ ሕንፍሽፍሽ ናይ ሶማልያ ንቱርኪ ናይቲ ኩሉ ዝገበረቶ ኢንቨስትመንት ወይ ክትገብሮ ትፍትን ዘላ ነገራት ዘፍርስ ስለ ዝኾነ፣ ብፍላይ እቲ ኣፍደገ ባሕሪ ናይ ሶማልያ፣ ናብ ሶማሊላንድ ዘይኮነ ኣብ ሶማልያ፣ ቱርኪ ኣብኡ ዓብዪ ኢንተረስት ስለ ዘለዋ ንኣቢ ክትዕጥቆ ኣይትኽእልን እያ። ስለዚ ኣብቲ ሶማሊላንድ ዘላ ሃገር UAE እያ። እሳ ድማ ብዓይኒ ኢትዮጵያውያን እስከ ንርኣዮ እንታይ ይብሉ ኣለዉ። አጋማሽ ላይም በአስመራ ሌላ ምህላ ፈጽሟል። ስለ አስመራው የሶስትዮሽ ምክክር በኋላ መረጃዎች መውጣታቸውንም ቀጥሏል። የጠቅላዩ ወዳጅ አረብ ኤምሬትስ የአስመራውን ሰነድ ቅደዱ ስትልም አስጠንቅቃለች። በአሁኑ ወቅት ከአሜሪካ በላይ ድምጿ እየጎላ የሚሰማው ዱባይ ለካይሮ አንድ ማስጠንቀቂያን ሰጥታለች። ማስጠንቀቂያውም የአስመራውን ስምምነት ቅደዱት የሚል ነው። ግብፅና ዱባይ በቀይ ባህር ጉዳይ ባላንጣ ናቸው። ባላንጥነታቸው የሚጀምረው እንደ ጎርጎሳውያኑ በ2018 ግብፅ ኢትዮጵያና ዱባይን ያገለለውን የቀይ ባህር የመሰረተች ዕለት ነበር። ሕጂ እዚ እንታይ እዩ? ኢትዮጵያ ሓንቲ ነገር ኣብቲ ፕሮፓጋንዳ ናቶም ክጥቀሙላ ዝኽእሉ ሓንቲ ነገር ጥራይ፣ እሳ ድማ UAE ጥራይ እያ። ሓንቲ ተስፋ ዘላቶም ካብ ኢማራት ጥራይ እዮም። ኢትዮጵያ፣ ኣቢይ ኣሕመድ ካብ ኢትዮጵያ ጥራይ ተስፍኡ፣ ሕጂ ካብ ኢማራት ጥራይ ተስፍኡ። ምክንያቱ እቲ ጂኦፖለቲክስ ካልእ ኩሉ ግብፂ ኩሉ ዓፅያትሉ ዘላ እያ። ካብ ራሻ ክረክብ ኣይክእል ሓገዝ። እዚ ኢራን ዝብሎ ዘለውን I doubt it። ኢራን ምስ ግብፂ ዘለዋ ዲል የገድሳ እዩ ዝያዳ። By the way ናይ ኢራን ሚኒስትር ጉዳያት ወፃኢ ናብ ግብፂ ኣትዩ ነይሩ ለንቀነ። ስለዚ ኣንፃር ግብፂ ንኢትዮጵያ ክዕጥቕ ይኽእል እዩ ዝብል እምነት የብለይን። እቲ ቲዮሪ I think ሸንኮለል ከብልዎ ስለ ዝደልዩ ዘለዉ እቶም ግብፃውያን ዝብልዎ ዘለዉ እምበር ኣብ ሪያሊቲ ክህሉ ዝኽእል ኣይመስለንን። ኣብዚ ግን እንታይ ዝብል ዘረባ እዚ ሕጂ ምስዚ ዝብልዎ ዘለዉ ዝያዳ ናይቲ ኣብ ሶማሊላንድ እቲ እስራኤል ክትመፅእ እያ ዝብል ቲዮሪ ኣምፅኤልኩም ነይረ ኣብዚ። ንሱ ነብሱ ዝኸኣለ ዘረባ ብፍላይ ኣብ መፅሄታት ናይ ግብፂ፣ ኣብ መፅሄታት ናይ እስራኤል እውን ክወፅእ ጀሚሩ ከም ዘሎን ኣብ ዜና ናይ እስራኤል ክመፅእ ጀሚሩ ከም ዘሎን፣ እስራኤል ድማ ምስቲ ዘሎ ናይ ሑቲ ምናልባት ኣብ ሶማሊላንድ ክትመፅእ ትኽእል እያ ዝብል ኩነታት ኣለዎ። እሱ እንድሕር ክኸውን ኮይኑ እስራኤል ናብ ሶማሊላንድ ብትኽክል ክትመፅእ ተኮይና ዓቢ ደገፍ ክረክብ እዩ። ምክንያቱ ሶማሊላንድ ሬኮግኒሽን ብዓለም ደረጃ ንክትረክብ ኣቢ ነቲ ተበግሶ ወሲዱ ስለ ዘሎ፣ ካብ ኣፍሪቃ ድማ ክጅመር ስለ ዘሎ፣ ደገፍ ዲፕሎማስያዊ ወይ ሓገዝ ክረክብ ከም ዝኽእል ርዱእ እዩ። እዚ ከዓ ንግብፂ ሓደጋ ክወድቃ ከም ዝኽእል ፍሉጥ እዩ። ኢማራት ግን ኣብዚ እዋን እዚ ምስ ግብፂ ዓብዪ ኢንቨስትመንት ክትገብር ትፍትን ኣላ። እዚ ኢንቨስትመንት ትገብሮ ዘላ ኢማራት እንታይ ኢና ንብሎ ዘለና? ብክልተ መንገዲ ክንበብ ይኽእል ኢለኩም። ወይ ምስ ግብፂ ኮይና ረብሓ ናይ ግብፂ ክትገብር እያ፣ 35 ቢልዮን ብዙሕ ገንዘብ ስለ ዝኾነ፣ ወይ ድማ ንግብፂ ኣፋ መዕበሲ እዩ። ኣፋ መዕበሲ ከም ዘይኮነ ግን ፈሊጥና ኣለና። ቅድሚ ክልተ ሰለስተ መዓልቲ ምስ UAE ክትራኸብ ፀኒሕካ ኣብ ኣስመራ ከይድካ ዓቢ ዲል ኣይትገብርን ኢኻ። This doesn't work። ብኸምኡ ክሰርሕ ኣይክእልን እዩ። ስለዚ ኣፋ መዕበሲ ገንዘብ ሂባታ ዝበሃል ኣሎ። ኣፋ መዕበሲ እንተዝኸውን ነይሩ ንናይ ሶማልያ ዲል እንታይ ምገበርዎ? ሶሪ ሶማልያ ክንሕግዘኩም ንደሊ ነርና፣ ግን ኣጋጣሚ ምስ ጉዳይ ናይ ቁጠባና ኣይጠዓመናን ኢሎም ንሶማልያ ምገደፍዋ ነይሮም። ግን ምስ ሶማልያ ዘለዎም ርክብ ግብፂ ዳብል ዳውን እዮም ዝገብሩ ዘለዉ፣ መመሊሶም ይውስኽሉ ኣለዉ። ኢትዮጵያ ድማ ድሕሪ እዛ ኣብ 2025 ጠቕላላ ዓቃብ ሰላም ይኹን ሰራዊት ናታ ኣብ ሶማልያ ክህሉ ከም ዘይብሉ ካብ ሶማልያ ከውፅዋ እዮም ዝደልዩ ዘለዉ። ካልእ ኔክስት ሙቭ ናቶም ናብቲ ሶማልያ ክትኣትዎ ትኽእል ናይ ኢትዮጵያ ጠጠው ከብልዎ እዮም ዝፍትኑ ዘለዉ። እዚ ድማ ምስ ኢማራት እናተሃላለኹ ክገብርዎ ይምኽኣሉን ዝብል እምነት ኣለና። ኣብዚ ጉዳይ እዚ መን ኣሎ? ኣሜሪካ ዝበሃል ሓይሊ ኣሎ፣ ንግብፂ ይድግፍ ኣሎ። UAE ድማ ምስ ክልቲኦም ርክብ ኣለዎ፣ ምስ ኣሜሪካ ድማ ጥዑይ ሪሌሽንሽፕ ኣለዎ። ዓብይ ካፒታልን ገንዘብን ስለ ዘለዎ ድማ ንኣሜሪካ ከስምዕን መርገፂ ከም ዝቕይር ክገብሮ ዝኽእል ሓይሊ እንተሎ ሓደ ኢማራት እዩ። ኣብዚ እዋን እዚ ኣብ ሱዳን ጉዳይ እንተሪኢኻዮ ሰራዊት ናይ ሱዳን ይደፍእ ከም ዘሎ ይንገር ኣሎ። እዚ ከዓ ዓቢ ሓገዝ ካብ ግብፂ ከም ዝረኸበ ብመንገዲ ኣሜሪካ ከም ዝኾነ ከዓ ርግፀኛ እየ። ኤርትራን ግብፅን ድማ ኣብኡ ሓደ ዓይነት መርገፂ ከም ዘለወን ርኢና ኣለና። ስለዚ እቲ ኢማራት ዝድግፎ ዝነበረ ሓይሊ እዩ ዝሰዓር ዘሎ። ዋይ ኢማራት ደገፋ ኣጉዲላ ከም ዘላ መረዳእታ ኣለና ኣብኡ። እዚ ከዓ እንታይ እዩ? ሪኣላይመንት ስትራተጂ ናታ ትቕይር ከም ዘላ፣ ምስ ግብፂ ትገብሮ ዘላ ሽርክነት መንገዲ ቀይራ ከም ዘላ፣ እዚ ኢትዮጵያዊ ዝብሎ ዘሎ ናይ ኣንፀርፅሮት ምዃኑ ጥራይ ዝርዳእኒ። ስለዚ ግብፂ፣ ኢማራት ኣብዚ እዋን እዚ ስትራተጂ ናታ ቀይራ ክትከውን ግምት ኣለኒ፣ ግምት ኣለኒ። ምክንያቱ እቲ ኣብ ሱዳን ዝገበረቶ ብዙሕ ኣሉታዊ ስእሊ፣ ኣብ ሶማልያ ትገብሮ ዘላ ብዙሕ ኣሉታዊ ስእሊ ይመፅእ ኣሎ። ምስቲ ንሳ ክትኮኖ ትደሊ ዘላ ሱፐር ፓወር ክትከውን ትፍትኖ ዘላ ኢማራት፣ እዚ ኣብ ሱዳን ዘጋጥም ዘሎ ኣሉታዊ ስእሊ ነቲ ሽማ ስለ ዘበላሽወላ ዘሎ ሜይቢ ስትራተጂ ቀይሮም ክኾኑ ይኽእሉ እዮም። ኣሜሪካን ኤውሮፓን ድማ ብወግዒ ዓው ኢሎም ኢማራት እዚ ትገብርዮ ዘለኺ ተቋርፅዮ ኣለኪ ኢሎም ተዛሪቦም እዮም። ስለዚ መንገዲ ቀይራ ምስ ግብፂ ተራኺባ ኣላ። ግብፂ ድማ ምስኦም ተራኺቡ እዩ ምስ ሱዳን ገይሩ መጥቃዕቲ ዝፍፀም ዘሎ። ስለዚ ግብፂ መንገዲ ቀይራ ክትክሉ ከም ትኽእል። ኣብ ጉዳይ ናይ ኢትዮጵያ I am not sure ምስ ኣቢ ኣብ ከመይ ደረጃ ኣላ ኣብዚ እዋን እዚ። ኦፍ ኮርስ ኣብ ኢትዮጵያ ብዙሕ ኢንቨስት ገይራ ኣላ። ኣቢ ድማ ኣብ ትሕቲ ቁፅፅሮም እዩ፣ ብቐሊሉ ክገድፍዎ ዝኽእሉ ይኮኑ ንሱ። ሶማሊላንድ ዘሎ ጉዳይ እውን ንሶም ኣለዎ። እታ ጉዳይ ናይ ሶማሊላንድ ኣብ በርበራ ኢንቨስት ገይሮም ዘለዉ እሶም እዮም። ስለዚ ዝተሓላለኸ ፖለቲካ ኢና ንርኢ ዘለና። ኢትዮጵያ ግን ሓንቲ ኣብዚ ሕጂ ዘላቶም ኣላይ ወይ እውን ደጋፊት ኣንፃር ግብፂ ኮይና እውን ክትሕግዞም እትኽእል ተስፋ ዘለዎም ኢማራት እዮም። ካብ ኢማራት ወፃኢ ማንም ክሕግዞም ዝኽእል የለን። ኣሜሪካ ምስ ኣቢ ፅቡቕ ዝኾነ ሽርክነት ወይ እውን ንኣቢ ኣዝዮም ክፈትዎ ኣይክእሉን እዮም። ምስ ብሪክስ ዝኸዶ ዘሎ ንኢትዮጵያ ከም ኢትዮጵያ ሃገር ናብ ከምኡ ክትከይድ ድሌት የብሎምን። ብፍላይ ድማ ኣብዚ ሕጂ ዘላቶ መልክዕ ኣብ ሰንኮፍ ከላሲ ኣሜሪካ ዝበልዎ ክገብር ወይ ናይ ኣሜሪካ ሙሉእ ብሙሉእ ምሳኹም እየ ክብሎም ነይርዎ። በንጻሩ ኬንያ እንታይ ኮይና ኣላ? ኣባል ብሪክስ ኣይኮነትን፣ ብዛዕባ ብሪክስ ኣይትዛረብን እያ። ስለዚ ናይ ኣሜሪካ እንታሽሙ ክትከውን ድሕሪ ኮይንካ፣ ኣንከር ክትከውን ድሕሪ ኮይንካ፣ እዚ ናይ ቻይና ጽልዋ ክትነጽጎ ክትክእል ኣለካ። ወይ እውን ንቻይና ብዙሕ ምስኣ ክትቀርብ የብልካ፣ ወይ ምስኣ ዲል ክትገብር የብልካ። ስለዚ ኣቢ ድማ ናብኡ ገጹ ይኸይድ ስለ ዘሎ ጸገም ከዚያ ጊዜ አንስቶ ካይሮና ዱባይ ካብ ለካብ ነው የሚተያዩት። ከዚህም ሻገር ብለው በሱዳን ጦርነት በተለያየ ጎራ ተሰልፈው ጡንቻ ተፈታትሸዋል። ድሕንነትን ብምርግጋጽን ድኽነት ብምስዓርን ኣብ ዞባዊ ምትእስሳር ሓቢርካ ንምልማዕ ጽኑዕ ድሌት ኣለዋ። ብምትሕብባር ኢንስቲትዩት ጉዳያት ወጻእን ማእከል መጽናዕቲ ኣልጀዚራን ፈተናታት ተቓላዕነት ኣፍሪካ ኣብ ውድድር ዓለም ለኸ ተረባሕነት ምርግጋጽ ብዝብል ዓለም ለኸ ጥቡቕ ዝኾነ ዝምድና ክህልው ይግባእ። ነዚ ድማ በሪ ባሕሪ ከም እትደሊ ኩሉ ይፈልጥ። ኢትዮጵያ ድማ እዚ ነገር ተካይዶ ብሰላማዊ መንገዲ ምስ ኩለን ሃገራት ምስራሕ ድሌት ብዘረጋገጸ መንገዲ እዩ ዝካየድ። ኣማራጺ ሰላማዊ መፍትሒ ኢትዮጵያ ስፍሕ ዝበለ ማሕበረሰብ ክግንዘብ እዩ ዝበሉ እቶም ምክትል ዋና ዳይሬክተር፣ ሕቶ በሪ ባሕሪ ካብ ጽባሕ ሃገራዊ ለውጢ ጀሚሩ እናተሰርሐሉ ዝጸንሐ እዩ ኢሎም። ዕላማን ድሌትን ኢትዮጵያ ዞባ ቀርኒ ኣፍሪካ ኣብ ምትሕብባር ዝተመስረተ ምትእስሳር ልምዓት ብምፍጣር። ኤኒወይ፣ እቲ ኢትዮጵያ ትደልዮ ዘላ ሕልሚ ከምዚ ትሪእዎ ዘለኹም እዛ ስእሊ እዚኣ ኩሉ ግዜ ስትራተጂ ናቶም ንኩሉ ክቆጻጸር ዝኽእል ሓያል ቅልጽም ዘለዎ ሃገር ንኽትከውን፣ ኣንተር ናይቲ ሪጅን ክትከውን ትደሊ ዘላ ሃገር እያ። ክትከውንን ከይትኸውንን ድሌታታ እዩ። ግን ምስ ኢትዮጵያ ብዙሕ ሽግራት ኣብቲ ዞባ ከም ዘሎ ኢና ንርኢ ዘለና። ኣብዚ እዋን እዚ ምናልባት ደቡብ ሱዳን ጥራይ ምስኦም ጽቡቕ ዘላ፣ ጅቡቲ እውን ካብኡ ናብኡ ረብሓ ስለ ዘለዎም፣ ካልእ ግን ኩሉ ምሳቶም ኣብ ጽቡቕ ደረጃ ከም ዘየለ፣ ኬንያ maybe we don't know, but in general እቲ ኩነታት ጽቡቕ ከም ዘየለን እቲ ናይ ኤርትራ ትገብሮ ዘላ ስጉምቲ ድማ ብጣዕሚ ከም ዘይተዋሕጠሎምን። እስከ ኣብዚ ኸዓ ተመሊስና ኣብ ናይ ትግራይ ገጽና ንመለስ። ዶክተር ደብረጽዮን ገብረ ሚካኤል ቀዳማይ ሚኒስተር ኣብይ ኣሕመድ ዝሃቦ መልሲ መደንገጺ እዩ ክብል ፕረዚደንት ጌታቸው ረዳ ተዛሪቡ። ፕረዚደንት ጌታቸው ረዳ ምስ ዲያስፖራ ተጋሩ ትማሊ ንልዕሊ 3 ሰዓታት ኣብ ዝተፈላለዩ ጉዳያት ዘትየሎም። እቲ ፕረዚደንት ኣብ መኽፈቲኡ እቲ ከም ውድብ ህወሓት እውን ፖለቲካዊ ሪፎርም የድሊ እዩ ዝብል ዝጸንሐ ቅዋም መሰረት ብምግባርን ዝተሓዙ ናይ ለውጢ ኣንፈታት ንምትግባር ምንቅስቃስ ተገይሩ፣ ግን ድማ ዕንቅፋት ዝበዝሖ እዩ ኢለሎም። ከም ውልቀ ሰብ ፕረዚደንት ንምዃን ድሌት ኣይነበረንን። መሰረቱ እውን ፕረዚደንት ግዝያዊ ምምሕዳር ካብቶም ሓሙሽተ ኣባላት ፈፀምቲ ስራሕ ህወሓት ወፃኢ ክኸውን ኣለዎ ዝብል ቅዋም ከም ዝነበሮ ዘዘኻኸረ ኣይተ ጌታቸው፣ ይኹን እምበር ህወሓት ናይ ዶክተር ደብረፅዮን ሕፁይነት ፕሬዚደንት ብመንግስቲ ፌደራል ምስ ተነፀገ ስዒቡ ዝተመረፀ ምዃኑ እውን ኣዘኻኺሩ ኣሎ። ንመንግስትነት ናይ ኣሜሪካ ደረጃ እንታይ ይሓስቡ ኣለዉ? ዋሽንግተን ከምዚኣ ኢሉ ዝከታተል ታሕታይ ቆራሮ ላዕላይ ቆራሮ ኣይኮነን። ከምቲ ናትና ጌታቸው ንደብረፅዮን፣ ደብረፅዮን ንጌታቸው ኣይኮነን። ኣብኡ ኣይኮነን፣ ኣብቲ ሎካል ዝኾነ ጉዳይ ኣይኮነን ዝርኢ፣ እቲ ቢግ ፒክቸር እዩ ዝርኢ። ሻዕብያ እዩ ከምኡ ዝብል ጸኒሑ። ሻዕብያ። ብሓፈሻ እቲ ዘረባ እንታይ እዩ? እቲ ሻዕብያ ኣብ ናቶም ጉዳይ ከም ዘየለ ባዕሎም ክእመኑ ጀሚሮም ኣለዉ። እቲ ሕቶ ቁሩብ ነቲ ነገራቶም ንኽትርዳእ ንድሕሪት ምልስ ክትብል ክትክእል ኣለካ። Inside Eritrea, not because we claim those territories, but the theater of war took us there. ዝነበርኩዎስ ሓያል ይወስድኒ ካብዚ ናብቲ ዝግርሆ። እንዳምጻእትኺ እንታይ ጌርኪ? ስለ ህይወተይ ወፂኒ ተጋሲስኒ እንተለ። ንሰርሓሎም ንውዕል፣ ምሸት ከኣ በበግደን ንሶም ድሌቶም ይሰርሑ። በበግደን እንዳኣተዉ ኣብ ለይቲ ክልተ፣ ሰለስተ፣ ኣርባዕተ ይመጹኻ። ከምኡ እንዳገበሩ ክልተ ለይቲ ሓዲሮም ማለት እዩ። ሳና ለይቲ ለይቲ ሓደ ለይቲ ንዓይ ኣርባዕተ፣ ሓደ ለይቲ ናይ ሓደ ለይቲ ከኣ ንሰለስተ እዮም ሓዲሮምለይ። ኣብዚ ናቶም ባስጦም ንሰርሕ፣ ደምፅዎ ሩዝ ንሰርሕ፣ ቡን ደምፅዎ ነፍልሕ። ምስኡ ከዓኒ ይሃርሙና፣ ለይቲ ከዓ ክጋሰሱና ሓድሩ። ኣነ ፈሪሖም እንተገደፉኒ ኢለ ኣብ መንጎ ደቀይ ይድቅስ፣ ግን ቆልዑት ፈሪሖምስ ኣይገደፉንን። ካብ መንጎን ጎቲቶም እዮም ዝወስዱኒ። እተን ቆልዑት ምስ በኸያ ከዓኒ ገሊኦም ነብሲ ዘለዎም ይገድፉኒ፣ ገሊኦም ነብሲ ዘይብሎም። ዛላንበሳ ሓዲኣላ ድሕሪ መረፃ እዩ። ዛላንበሳ ሓዲኣላ ድሕሪ መረፃ እዩ። ናብ ሕድሕድ ኲናት ከምርሕ። እዚ ከዓ ናይ ኣራት ኪሎ ስትራተጂ እዩ፣ ናይ ህግደፍ ስትራተጂ እዩ። ስትራተጂኦም ብተግባር ኣብ ሕምብርቲ ትግራይ ኣትዩ፣ ኣብ ማዕናጥና ኣትዩ ይሸራርፈና ኣሎ ማለት እዩ። እቶም ሕዚ እኒኦ መራሕቲ ካብ ኣፍንጫኦም ኣርሒቖም ክሓስቡ ኣይደልዩን ኣይኽእሉን። ጌታቸው ዝሪኦ ንደብረፅዮን እዩ፣ ደብረፅዮን ከዓ ዝሪኦ ንጌታቸው እዩ። ብጉጅሎም ዘለዉ ካብኡ ንላዕሊ እቲ ቢግ ፒክቸር ምርኣይ የለን። ክርእዩ እውን ኣይደልዩን። ስልጣን ኣብ ዘይብሉ ስለ ስልጣን ይነሓንሑ። ክልተ መላጣትስ ብሚድያ ይበኣሱ ከም ዝበሃል ማለት እዩ። ኣይኮነን ኣብዚ ኣዲስ ኣበባ ስልጣን የለን። ስልጣን የለን ምስ ኣብይ ኣሕመድ እውን። ስልጣን ዘሎ ምስ ዋሽንግተን እዩ። ብናይ ዋሽንግተን ዝትንፍስ ናይ ኣራት ኪሎ ስርዓት እዩ ዘሎ። ተኣዘዞ እዩ ዝገብር። ብኣብይ ኣሕመድ ገይሮም እዮም ዝዛረቡ ንሳቶም። ብኣብይ ኣሕመድ ኣእዳው ገይሮም እዮም ዝገብሩ። ከምቲ ፅንተት ዝተፈፀመ ማለት እዩ። ስለዚ እዘን ናይ ህግደፍን ናይ ፒፒን ዕሱባት ጉጅለታት ሓድነት ህዝቢ ትግራይ ንምዝራግ ኣብ ውሽጢ ቢሮኦን ዘሎ ባእሲ ናብ ህዝቢ ትግራይ ንምውራድ ከባቢያዊ ቅርፂ ንምሓዝ ሒግ ይብላ ኣለዋ። እቲ ፀገም ህዝቢ ኣይኮነን፣ ኣብ ክልቲአን ጉጅለታት እዩ። እቲ ብጣዕሚ ዘሕዝን ከዓ ንለውጢ እየ ዝቃለስ እናበለስ ናብ ገሊአን ጉጅለታት ዝተለጠፈ ሰብ እኒሀ። ትሓፍር ማለት እዩ። ብሄራዊ ተቃላሳይ ተባሂሉ። ብሄራዊ ተቃላሳይ ፀግዒ የብሉን፣ ዓዲ እውን የብሉን። ኣይኮነን ከባቢ ቅርፂ ክሕዝስ ነቱ ይቃለስ። ስለዚ ኸ እንታይ እዩ ዝብል ዘሎ ሕጂ ትሪእዎ ዘለኹም ነቶም ጌታቸው ረዳ ይኹን ነቲ ደብረፅዮን ንክልቲኦም ጉሒፎም እዚኣቶም ካብቲ ስልጣን ባዕሎም እዮም ክመፁ ዝደልዩ ዘለዉ። እቶም ኣብቶም ህወሓት ሓደን ህወሓት ክልተን እንተደይ ኮይንካ እቶም ካልኦት ድማ ክልቲኦም ክጓሓፉ ኣለዎም። እቲ ሓደ ንደብረፅዮን ማለት እዩ ሻዕብያ ይድግፎ ኣሎ እንድሕሪ ኢልና፣ እቲ ካልኣይ ድማ ኣቢ ይድግፎ ኣሎ። ስለዚ ንሕና በቃ ክልቲኦም ከድልዩ ይኮኑን እዮም እናበሉ ንሳቶም ከዓ ንስልጣን ኣብቲ ዓዲ ዘሎ ናይ ስልጣን ህልኽን ክርፍስን መወዳእታ እዩ ዘይብሉ። ኦፍኮርስ ኣብቲ ፍሮንት ራነር ዘሎ ኣብዚ እዋን እዚ ረዳ እዩ፣ ደገፍ ናይ ኣሜሪካ ከም ዘለዎ ንርኢ ኣለና። ብገለገለ ወገናት እውን ደገፋት ይወሃቦ ከም ዘሎ። ስለዚ ካብኡ ናብኡ ንሱ ዝሓሸ ፖዚሽን ክህልዎ ይኽእል ይኸውን። ብሓፈሻ ግን እቲ ናይ ትግራይ ኢሊት ኣብ ንሓድሕዱ ክባላዕ ከም ዝጀመረ ኢና ንርኢ ዘለና። ሕጂ ደሓን እዚኣ በዚኣ ጌርና ክንሰግራ ኢና ናትና ጉዳይ ናብ ናትና። ድዩ እቶም ሜይን ፊጉርስ ጥይት ክሰትዩ ነይርዎም፣ ክወፁ ይነበሮምን። ጥይት ዳ ሓደ ሞት እኮ እዩ። እዚኦም እኮ ክልተ ሞት እኮ እዮም መይቶም። መጀመርያ 1 ሚልዮን ትግራዋይ ኣህሊቕካ ኣብ ቅድሚ ህዝቢ ትግራይ እዚ ኩሉ ፈኸራን ዳንኬራን ህጣሙ ጠፊኡ፣ ስረኻ ኣምሊቑካ፣ ዕጥቅኻ ኣራጊፍካ፣ ካብዚ ዝዓቢ ውርደት ሕፍረት የለን። ዜጋታት ደቂ ህዝቢ ኣጥፊእኻ ንስኻ ክትቅጽል ምሕሳብ። ልዕሊኡ እንደገና ነዚኦም ህፃናት እዚኦም ኣፅኒትካ ከዓ ንስኻ ንህይወትካ ክትሰርር ንኣሜሪካ ምፅእሞ ሓግዝኒ ኢልካስ ኣሜሪካ ሓዚላቶ እኮ ዘውር ዘላ ክሳብ ሕጂ። ንዓና ክንታይ ውሕስነት እውን ክትብል ዘሕዝን። ቀዳመይቲ ኣብቲ ክራይቴርያ ዝሓተተታ ውሕስነት ናይቶም ንሰላም ዝዛተዩ ንደሊ ኣለና ኢላ። ውሕስነት ድሕነት ናይ ነፍሳ ዓጢጥዋ። ስለዚ ኣነ እንታይ ይብል፣ ነዞም ጥይት ተዝሰትዩ ነይሮም፣ ጥይት ደኣ መዝሓሊ እንዲ፣ ጥይት ደኣ ዕረፍቲ እኮ እዩ። እዚኦም እኮ ከለዉ ልክዕ ኣማውታ ቅድሚ ሕጂ ኢልና ነርና፣ ወያነ ከም ኣማውታ ድሙን ኣንጭዋን ክትጠፍእ ኢልና ነርና። እታ ፍጻመ ተገይራ ሕጂ። ሕጂ ናብ ኤርትራ ገጽና ክንምለስ ኢና። እቲ ታሪኽ ከምዚ ይመስል ዝቕጽል ዘሎ ኩነታት ስለ ዝኾነ መምስ ግዜኡ ድማ ክንሪኦ ክንፍትን ኢና። ኣብዚ እዋን እዚ ከ እንታይ ኣሎ? ብዛዕባ ጉዳይ ናይ ወርቂ ናይ ኤርትራ ብዙሕ ተደላይነት ከም ዘለዎ ዝገልጽ ሓበሬታ ጽብቕቲ ቪድዮ ወፂኣ ነይራ። ቅድሚ ሕጂ እውን ብእንግሊሽ ኣምፂአልኩም ነይረ። ካብቲ ኣልፋ ኤክስፕሎሬሽን ዝበሃል ኮርፖሬሽን ነቲ ሓድሽ ዕደና ናይ ወርቂ ሒዝዎ ዘሎ ምስቶም ኢንቨስተርስ ናቱ ዝገበሮ ዲቤት ብትግርኛ ተርጒሞም ቀሪቦም ኣለዉ። ኣብቲ ኣስመራ ዓባይ ትብል ቻነል ከይድኩም ረእይዋ። ኣብዚኣ ንእሽተይ ክፋል ክንሰምዕ ኢና። ረኺብኩሞ ዘለኹም ወይ ትደልይዎ ዘለኹም፣ እዚ ታርጌት ናቱ ዓቐኑ፣ ነዚ ኣብቲ ናትኩም ናይ ዕዳጋ ዋጋን ናይ ኢንተርፕራይዝ ዋጋን ኣብ ግምት እቲኻ፣ ግን ንምንታይ እየ ኣነ ዝኸፍል ዘለኹ? ንምንታይ እየ ከም ኣውፋሪ ነዚ ዕድል ክኸፍል ዘለኹ? እስኪ ኣረድኣና። ጽቡቕ ሕቶ እዩ። ኣብዚ እዋን ቀዲመ ከም ዝበልክዎ፣ እዚ ካምፓኒ ሰለስተ ርኽበታት ገይሩ ኣሎ ኣብዚ ፕሮጀክት ማለት እዩ። እቲ ሓደ ንዓይ ዝሰሓበኒ ወርቂ ምዃኑ እዩ። ሓደ ካብኦም ናይ ኦሮጀኒክ ወርቂ ሲስተም እዩ። እቲ ካልኣይ ፖርፊሪ ወርቂ ፕሮጀክት እዩ። እቲ ሳልሳይ ድማ ናይ VMS ፕሮጀክት እዩ። እዚ ርኽበታት እዚ ኣብ ሓደ ቦታ ክትረኽቦ ኩሉ እቲ ዘረባ ኣብ ኤርትራ ዘሎ እዩ ክትፈልጡ። ብዛዕባ ኤርትራ ዘሎ ሓድሽ ርኽበት ናይ ድባርዋ ዘይኮነ፣ ናይ ቢሻ ዘይኮነ፣ ናይ ካልእ እዩ እዚ። ስምዑ ሕጂ። ዘይንቡር እዩ። እሞ ድማ ብሓደ ንእሽተይ ኩባንያ። እዚ ኣዝዩ ኣወንታዊ እዩ ኢልካ ክትምጉት ትኽእል ኢኻ። ይትረፍ ሰለስተ ብሓንቲ ርኽበት እውን እንተኾነ ሓደ ንእሽተይ ኩባንያ ከምዚ ናትና ዕጉብ ምኾነ። እዚ ዝብለካ ዘለኹ ኣብ ሓደ ናይ ላይሰንስ ፍቓድ እዩ። እዚ ኣብ 771 ትርብዒት ኪሎ ሜተር ስፍሓት ዘለዎ መሬት ኣብ ኤርትራ ማለት እዩ። ቀዲሙ ካብ ቅድሚ 10 ዓመት ኣቢሉ ብኣንግሎ ኣሻንቲ እዩ ተታሒዙ ነይሩ። 3.7 ሚልዮን ዶላር ከፊሉ እዩ እዚ ናትና ትካል ወኒንዎ። እዚ ሰለስተ ርኽበታት ጥራይ ኣይኮነን ዘለዎ። ካልእ 17 ቦታታት እውን ቅድሚ ሕጂ ልምዳዊ ናይ ዕደና ስርሓት ዝካየደሎም ዝነበረ ኣለዉ። ስለዚ 20 ፕሮጀክታት ካብኡ ግን እቲ ሰለስተ ዓበይቲ ፕሮጀክታት ክኸውን ዝኽእል ኣለዎ ክትብል ትኽእል ኢኻ ማለት እዩ። ብዋጋ ዓይኒ ክትሪኦ ከለኻ ግን እቲ ቀንዲ ዓይኒ ናይዚ ፕሮጀክት ኣቡርና እዩ። 7.2 ኪሎ ሜትር ብ2 ኪሎ ሜትር ስፍሓት ዘለዎ ቦታ እዩ። ኣብዚ እዋን ኣብኡ ኢና ኩዕታታት ነካይድ ዘለና። ኣብ ዝሓለፈ እዋናት ጽቡቕ ዝኾነ ናይ ኩዕታታትና ውጽኢት ከም ዝረኸብና ሓቢርና ነይርና። ከም ኣብነት ክኾነና ኣብ 18 ሜትሮ 15.3 ግራም ኣብ 1 ቶን ዝረኸብናሉ ቦታታት ኣሎ። እዚ ዓቢ ናይ ወርቂ ሲስተም ክኸውን እዩ ኢልና ኢና ንሓስብ። እዚ ምስቲ ስፍሓቱ ርኢኻ ካብ ናይ ግብጺ ሱካሪ ክዓቢ ይኽእል እዩ ኢልና ኢና ንግምት። ካልእ ናይ ዓናጉሉ ኮፐር ወርቂ ፖርፊሪ እውን ኣሎ። ኣብቲ ላዕሊ ናይዚ ቦታ ክሳብ 9 ሜትሮ ኣቢሉ 2 ግራም ወርቂ ኣብ 1 ቶን ከምኡ ድማ ልዕሊ 1 ፐርሰንት ኮፐር ኣለዎ። እዚ ንባዕሉ እውን ኣዝዩ ጽቡቕ ርኽበት እዩ። ካልእ ናይ መወዳእታ ቀዲመ ከም ዝጠቐስክዎ እዚ ናይ ቶሎ ግምጃ VMS እዩ። እዚ ንባዕሉ ድማ ናይ VMS ርኽበት እዩ ዘብለና ኩሉ ምልክታት ረኺብናሉ ኣለና። እቲ ስፍሓት ታርጌትና ናይዚ ቦታ ክሳብ 6 ኪሎ ሜትር ክበጽሕ እዩ። ካልእ ክንዲ ቢሻ ዝኸውን ወይ ካብኡ ዝዓቢ ክኸውን ይኽእል እዩ ዝብል እምነት እዩ ዘለና። እዚ ኸኣ እቲ So ብሕጽር ዝበለ ክንዲ ቢሻ ወይ እውን ካብኡ ዝዓቢ ርኽበት ክኸውን ከም ዝኽእል ኢና ንሓስብ ኢላ ኣሎ። ስለዚ ኤርትራ ናይ ብሓቂ ዝተዓደለት ሃገር እያ። ብዙሕ ጸጋታት ኣለዋ። እዚ እቲ ዝወሓደ እዩ። ጌና ዘይተዳህሰሰ መዓት ጸጋታት ከም ዘለዎ እታ ሃገር ፍሉጥ እዩ። ልዕሊ ኩሉ ድማ ህዝቢ ኣለዋ። ንቐጽል ንስማዓያ። እዚ ናይ ብሓቂ ዘሐጉስ እዩ። ተስፋ ዝህብ መድረኽ ኣቲና ኣለና ክንብል ከለና ተስፋታት ዝህቡ ክስተታት ድማ ኢና ንርኢ ካልእ ዘለና። ዓብዪ ርኽበት ናይዚ ፕሮጀክትና እዩ። ናብቲ ናይ ዕዳጋ ካፒታል ምስ እንመጽእ፣ እቲ ሼርና ኣብዚ እዋን ብ90 ሳንቲም እዩ ዘሎ ዋግኡ። 90 ሚልዮን ሼር ኣለዎ ኣብ ዕዳጋታት፣ ትሕቲ 80 ሚልዮን ካናዳ ዶላር ኣቢሉ እዩ እቲ ዋጋና። ልዕሊ ኣርባዕተ ናይ ቴክኒካውያን ክኢላታት ብዘይምጥቃም ነዞም ሰማዕትና ኣብርሃሎም። ኣብዚ ከም መነጻጸሪ ዝተጠቐምካሉ እዚ ናይ ግብጺ ናይ ሱካሪ ናይ ወርቂ ፕሮጀክት ኣሎ፣ ከምኡውን ናይ ኦሮጀኒክ ወርቂ ኢልካና። እቲ ዓቐን ናይ ሺልድ ኩሉስ ከመይ እዩ እስኪ ኣረድኣና። ሕራይ፣ ኦሮጀኒክ ወርቂ ብጣዕሚ ዝተጸንዐን ንብዙሓት ዝርድኣናን እዩ። ከም ኣብነት ኣብ መላእ ኣሜሪካ፣ ኣውስትራልያ፣ ኣፍሪቃ እንተሪእና ዝበዝሑ እቶም ፕሮጀክትታት ናይ ኦሮጀኒክ ወርቂ እዮም። ነዚ ድማ ኩሉ እዩ ዝርድኦ እዩ። እቲ ዝህልዎም ዓቐን ናይ ወርቂ ኣብ መብዛሕትኡ ኣዝዩ ዓቢ እዩ፣ ክሳብ ናይ ሚልዮናት ኣውንስስ ዝበጽሕ እዩ። ኣብዚ ዘጠራጥር የለን፣ ኩሉ ዝፈልጦ እዩ። ብፍሉይ ኣብዚ ናይ ግብጺ ሱካሪ እንተመጺና፣ ኣብዚ እዋን እቲ ዘሎ ዓቐን 11 ሚልዮን ኣውንስስ እዩ። በዚ ዓቐኑ ድማ ዓቢ ፕሮጀክት እዩ ክንብሎ ንኽእል ኢና። ኣብ ግብጺ ብምህላዉ ኣካል ናይቲ ኣራብያን ኑብያን ሺልድ ኢና ንጽውዖ እዩ። እቲ ዓይነት ሓመዱ ወይ እቲ መሬት ልክዕ ምስቲ ኣብ ኤርትራ ረኺብናዮ ዘለና ሓደ እዩ። ከምቲ ቀዲመ ዝገለጽክዎ፣ ኣተኩሮና ኣብቲ ዓቐናትን ቅርጺ ትሕዝቶን ናይቲ መሬት እዩ ዘሎ። ኣብዚ ናትና ፕሮጀክት እንተርኢኻዮ፣ እቲ ስፍሓቱ ክሳብ 7 ኪሎ ሜተር እዩ ዝበጽሕ። ብሓቂ እንተርኢኻዮ፣ እዚ ናትና ምስቲ ታሪኻዊ ድሕረ ባይትኡ ካብ ቅድሚ 100 ዓመት ኣቢሉ እውን ኢታልያውያን ኣብቲ ከባቢ ይዕድኑ ምስ ምንባሮም፣ በዚ ናይ ኣልፋ ዝተገብረ ኩዕታ ውጽኢት እውን እንተርኢና፣ ኣብ 10 ሜትሮ 5 ግራም ኣብ ሓደ ቶን ረኺብና ኢና። ኣብዚ እዋን ድማ ኣብዚ ዝበልኩኻ ናይ 7 ኪሎ ሜተር ንውሓት ዘለዎ ቦታ ኣበይ ኣሎ እቲ ዝበዝሐ ክንረኽበሉ ንኽእል ኩዕታታት እንዳገበርና ኣብ ምጽራይ ኢና ዘለና። ካልእ ድማ ክተነጽረልና፣ እቲ ከም መዐቀኒ ዝተጠቐምካሉ ቢሻ እዩ። ብዛዕባኡ ክትነግረና ዶ ምኸኣልካ? እቲ ስፍሓቱ ይኹን ዓቐኑ። ኣብ ናይ ቢሻ ኤርትራ እንታይ ከም ዝገበረት ድማ ብሕጽር ኣቢሉ ክዛረብ እዩ ኣብዚ። እዚ ጽቡቕ ዝኾነ ኣፍልጦ እዩ ዝህበካ። ሰማዕትና ድማ እኹል ኣፍልጦ ክህልዎም፣ ነዚ ሕጂ ተካይድዎ ዘለኹም ናይ ዳህሳስ ታርጌት ዓቐን ኩሉን ክትሕብረና። እወ፣ ቢሻ ከምቲ ቀዲመ ዝገለጽክዎ ኣብ 2002 እዩ ተረኺቡ። ኣብ 9 ዓመቱ ኣብ 2011 ድማ ናብ ፍርያት በጺሑ። ብሓቂ እዚ ኣብ ናይ ዕደና ኢንዱስትሪ ዘይንቡር እዩ። ንኤርትራ ድማ ብርግጽ ጽቡቕ መዐቀኒ ዘውህባ ኣጋጣሚ እዩ ነይሩ። ኣብ ሓጺር እዋን ከምዚ ዓይነት ፕሮጀክት ከተተግብር ምኽኣላ። ናይ VMS ፕሮጀክት እዩ ነይሩ። ወርቂ፣ ኮፐር፣ ዚንክ እዩ እቲ ናቱ ነይሩ ማለት እዩ። ናይ ቢሻ እቲ ፍሉይ ዝገብሮ ግን እቲ ላዕለዋይ ቀጸላ ናይቲ መሬት ልዑል ትሕዝቶ ወርቂ ዝነበሮ ምዃኑ እዩ። በዚ ድማ ቀልጢፉ ኣዝዩ ብዙሕ ገንዘብ ክእቱ ክኢሉ። በዚ ድማ መንግስቲ ኤርትራ ነቲ ናይ 30 ፐርሰንት ሸሮም ኣብቲ ፕሮጀክት ዝነበሮም ዕዳ ናይ 253 ሚልዮን ዶላር ክኸፍሉ ኣኽኢልዎም ማለት እዩ። ትሪእዎ ኣለኹም? This is a very important information. ኤርትራ በቲ ናይ ቢሻ ወርቂ ኣታዊ ዝገበርዎ መጀመርያ እንታይ ገይሮም? ዝነበሮም ዕዳ ናይ 250 ሚልዮን ዶላር ክኸፍልዎ ከም ዝኸኣሉ፣ ኤርትራ ዕዳኣ ከም ዝኸፈለት ኣብቲ እዋን ተቐላጢፋ በቲ መጀመርያ ሽያጥ ዝረኸበቶ ነትን ነትን ክገብር ፓላሶ ክሰርሕ ወይ እውን በለጭለጭ ዝብል ነገር ክገብር ከይበለት ነቲ ተለቂሓቶ ዝነበረት ገንዘብ መጀመርያ ከም ዝኸፈለቶ። ንቐጽል። This is important information. በዚ ድማ ነቲ ዝነበረ ሪዘርቭ ናይ ቲሞክ ምስቲ ካልእ ኣካል ናይቲ ፕሮጀክት ብ1.8 ቢልዮን ዶላር ናብ ዚጂንግ ናይ ቻይና ኩባንያ ሸይጦሞ። እዚ ኩሉ ብሓንቲ ርኽበት ናይዚ ፕሮጀክት ኣብ ኤርትራ እዩ ኮይኑ። እሞ ሕጂ እዞም ሰማዕትና ብዛዕባ ኣልፋ ኤክስፕሎሬሽን ክፈልጡ ንዝደልዩ፣ So እንታይ ኢና ንርኢ ዘለና? ናይ ብሓቂ ውሕልነት ዘለዎ፣ ልቦና ዘለዎ መንግስቲ ምዃኑ፣ ነቲ ገንዘብ ኣበይ እትይዎ ገለመለ ዝበሃል ዝነበረ ዕዳ ናቱ እናውፀ፣ IMF ብዛዕባ ኤርትራ ብዛዕባ ዕዳ ብዙሕ ኣብ ዌብሳይቶም ኣስፊሮም ነይሮም። I don't believe a word ካብቲ ዝበልዎ ኣብቲ ሽዑ ግዜ ቅድሚ ዓመት ድየ ገለ ቪድዮ ገይረ ነይረ። ኣብዚ እዋን እዚ ግን ዳግመ ግምት ክገብረሉ ከለኹ ምስ ኤርትራ 5 ሳንቲም ተለቂሓ ኣይትፈልጥን እያ ኤርትራ ካብ IMF ንብል እንተለና ብዛዕባ ኤርትራ ክፈልጥዎ ዝኽእሉ ሓበሬታ እውን ጸቢብ እዩ። እቲ ሕቶ ግን ብዛዕባ ኤርትራ ምዝራብ ኣየቋረጽዎን። ስለዚ ብዛዕባ ኤርትራ ኣሉታዊ ስእሊ ዝገልጽ ሓበሬታ ኣለዎ። ኤርትራ ባዕላ ንዕኡ ኣምጺኣ ዲስሚስ ክትገብሮ ክትክእል ኣለዋ። ካብ IMF ከም ዘይወሰደት ብተደጋጋሚ ተገሊጹ ኣሎ። ስለዚ ስለምንታይ IMF ብዛዕባኦም ከምኡ ከም ትብል ዘላ መንግስቲ ኤርትራ መልሲ ክበሉ ይግባእ። እቲ ዕዳ ግን ኣብዚ ንሰምዖ ከም ዘለና CEO ናይዚ ኣልፋ ኤክስፕሎሬሽን ከም ዘየለ፣ ወላ ሓንቲ ከም ዘይኮነ እዩ ዝገልጽ ዘሎ። ካብኡ ከይወፃና እዚኣ ጽብቕቲ ዜና ድማ፣ ድሓን፣ ነዚኣ እስከ ንስማዓያ። መንእሰያት መንገዲ ዓወት እንታይ እዩ ክትብለና ትኽእል? ከም ሓጎስ። ካብኣ ዋላ ሓንቲ ንሳ እውን ደጊምካ ኣሊኻ፣ ግን ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕሉ ክኽእል ኣለዎ። ሓደ መንእሰይ ሙሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ኣይክእልን። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል፣ መጀመርታ ጥዕንኡ ክሕልው። ኣነ ዘሕዝነካ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ይፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ይሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱን፣ ሓንቲ መዓልቲ ጥዕናኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ጠልሞ እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን፣ ምእንቲ ስድራኻ ክጥዕሙ። ጽባሕ ንግሆ ንስኻ ብጭንቂ፣ ብጎደሎ መኣዛ፣ ብጎደሎ ዕረፍቲ ሞይትካ ሬሳኻ ናብ ስድራ እንድሕር ከይዱ፣ እታ ብኣኻ ጥወር ዝነበረት ስድራ ተደፊና ኣላ ማለት። ስለዚ ምእንቲ ስድራኻን ደቅኻን ክሕሾም ኢኻ ነብስኻ ትከናኸን። ስለዚ ኣብነት እየ ከምጽአልካ ደልየ፣ መጀመርታ ጥዕናኻ ትከናኸን። መቸም ሓጎስ ዚኒኖ ካብቲ ኮሜዲ ናቱ ልበኑ ይዓቢ። ኩሉ ምሉእ ለባም ዝኾነ ምኽሪ ዝህብ ዘሎ። ነብስኻ ንነብስኻ ከይኮንካ ንኻልእ ክትከውን ኣይትኽእልን ኢኻ። መጀመርያ ንነብስኻ ክትከውን ኣለካ። ንነብስኻ ክትከውን ድማ ኣነ ሓሙሽተ ባእታታት እየ ዝርእየ ኣብ ነብስኻ። መጀመርያ ኣካላዊ ጥዕናኻ ጥራይ ዘይኮነ ስነ ኣእምራዊ ጥዕናኻ እውን ክትሕሉ ክትክእል ኣለካ። ሜንታል ስታቢሊቲ ናይ ኣእምሮኻ ሰላም ክትሕሉ ክትክእል ኣለካ። ድቃስ ሓደ ካብቶም ኣገደስቲ ባእታታት ኢና ንብል ንጥዕናኻ። ሓንጎልካ ነቲ ሙሉእ መዓልቲ ክሰርሖ ዝወዓለ በቦቱ ከትሕዞ እኹል ዕረፍቲ ክረክብ ክኽእል ኣለዎ። ስለዚ ጥዕናኻ ምሕላው ነቲ ካልእ ትሰርሖ ዘለኻ ስራሕ ኣድማዕነት ንክህልዎ፣ ውፅኢት ንክህልዎ። እንታይ ይብሉ? ዘይለባማትሲ ወይ እውን ዓያሹሲ ለይትን መዓልትን ሰሪሖም ገንዘብ ዝኣከብዎ፣ ብምሉእ እቲ ዝኣከብዎ ንመን ይኸውን? ንደኳትር ይኸውን ምስ ሓመሙ ይበሃል። ከይሞቱ ከለዉ ናብ ሕክምና ንዑ የረክብዎ። ስለዚ ካብ መጀመሪኡ ነብስኻ ጥዕናኻ ሓሉ። ካልእ ቁጠባኻ ጥራይ ዘይኮነ ቁጠባኻ እውን ክትሕሉ ክትክእል ኣለካ። ጽባሕ ንግሆ መንእሰይ ከለኻ ጉልበት ከለካ ክትሰርሕ ኢኻ። ጽባሕ ንግሆ ግን ኩሉ ግዜ ከምኡ ጉልበት ክህልወካ ኣይኮነን። ካብ ብሕጂ ንዓኻ ንመጻኢኻ ንስድራኻን ክኸውን ዝኽእል ሴቭ ምግባር፣ ምውህላል፣ ምውፋር እዚ ክትፈልጥ ክትክእል ኣለካ። ከተንብብ ክትክእል ኣለካ። ሓድሽ ነገር ንክትፈልጥ ከተንብብ ክትሰምዕ ክትክእል ኣለካ። ኣብዚ ናተይ ቻነል ይኹን ኣብ ካልኦት እውን ብዙሕ ዝጠቕመካ ሓበሬታ ክትሰምዕ ትኽእል ትኸውን። ስለዚ ነዚ ከምኡ እናገበርካ፣ ከምኡ ድማ ምስ ስድራ ቤታትካ ምስ ቤተሰብካ ጽቡቕ ፍቕሪ ዘለዎ ህይወት እውን ክህልወካ ኣለዎ። ሪሌሽንሽፕስ ናትካ እውን ኣገዳሲ እዩ። ሪሌሽንሽፕ ካፒታል እውን ይብልዎ። እዚ ዝምድናታት እውን ኣገዳሲ እዩ። ምስ ኣምላኽካ ዘሎ ድማ ቅድሚ ኩሉን ልዕሊ ኩሉን ምስ ኣምላኽካ ዘሎ ዝምድና ድማ ኣገዳሲ እዩ። ስለዚ ኩለን ዘን ነጥብታት እውን ኣብቲ ንሱ ዝበሎ ክምልኣ ዝኽእላ እየን እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ላይክ ምግባር፣ ሰፖርት ምግባር፣ ኣካላት ናይዚ ቻነል ኮይንኩም እዚ ዝብለኩም ጸናሕኩ ኣብ መጽሓፈይ ዝያዳ ናብኡ ዘተኮረት እያ ነይራ። ሕመረት ዓወትን ሓጎስን ትብል መጽሓፈይ ዝያዳ ንዑ ዘተኮረት እያ ነይራ። ኣብቲ ሊንክ እውን ኣብ ታሕቲ ኣላትኩም። ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ስራሕ ክሳብ ንራኸብ ደገፍኩም ኣይፈለዮ እዚ ቻነል እናበልኩ እዚኣ ጥዕምቲ ደርፊ ናይ ኣለም ረዘነ። ኣንታ ጎይታ ፍላሽ ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሳስካ ጎይታ ገድሊ ኣንታ ጎይታ ፍላሽ ኣነ እንቴልካ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሳስና ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ኣነ እንቴልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮም ዲኻ ብውሽጥን ብደገን ሓቂ ናትካ ዓቢ ኣነ በል ተሓበን ኣንታ ሓደ ልቢ ኩሉ ናትካ ዓቢ የብሉን ኣበሳ ጓዝን ከመንበሳ ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ። ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሳስና ጎይታ ገድሊ ኣንታ ጎይታ ፍናን ኣነ እንቴልካስ ኣይኮነን ምትዕናን ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሳስና ኣንታ ኤሪትራዊ ጸበባ መርሃዊ የብሉን ኣበሳ ጓዝን ከመንበሳ።